ኤሪትሪያን ዲክሽነሪ ኣለኻ ዶ? ኤሪትሪያን ዲክሽነሪ? መርሓባ፣ ስማዕ ኣለኹ። ኦኬ፣ ትስማዕ ኣለኻ። መርሓባ፣ ጎን። ሰላማት ኩላኻትኩም፣ ዶክተር በሺር፣ I'm sorry፣ ሰንጋል፣ ኩልኹም፣ ዶክተር ሳራ። ኣነሲ ሓንቲ ቁሩብ ሕቶ ነይረናኒ፣ ካብአን ተበገሳ ካብዚ ናይ ማኒፌስቶ ወይ ከዓ ናይ ደንበር ተባሂሉ ዝፅዋዕ፣ ኣብቲ ናይ ሪሰርች ናይ ዶክተር ሳራ፣ እዚ ፖስትፖን ድሕሪ ናይ ኢሳያስ ምውዳቑ እንድዩ እቲ ናትኪ ሪሰርች ነይሩ መስለኒ። እሱ ሲ፣ እዚ ሕማቕ ሰብ ኢሳያስ ዝብልዎ ንክጥቀመሉ ክፍትን ስለ ዝኾነ፣ I think is in detail ማለት ሲ፣ እስኺ ትቁሩብ እንዲ ከይብትና። ሕጂስ ንዕኡ ሲ፣ እቲ ህዝቢ ብዙሕ ተኣሽሙ ስለ ዘለዎ መስለኒ፣ ክርዳእኪ ኣይክኽእልን እዩ። ግን እቲ ኢሳያስ ነዚ ሞዲፋይ ገይሩስ ክጥቀመሉ ዶ ይኽእል መስለኪ? ስለምንታይ ኢኺ ኸ ሕጂ ከተውፅዮ ደሊኺ? ኣብታ ናይ ዶክተር እብራሂም ስራጅ ሓቀይ፣ ኣብኣ ኸዓ እንታይ ነይሩ፣ እንታይ ርኤ? እዚ ኩሉ ሪሰርች ተገበረ፣ ነቲ ዘሎ እንታይ ሽሙ እቲ ናይ ኢሳያስ፣ ናይ ክልቲኹም ሲ ሓንቲ ሕቶ እያ፣ the same thing። እቲ ናይ ማኒፌስቶ ብጣዕሚ እኒና ርኢናዮ ኩላህና ኮይና፣ ጽቡቕ እዩ ዝኸይድ ዘሎ፣ ግን ኣንደርስታንዲንግ ናይ ህዝብና ሎው ታሽሙ ሎው ኪው ማለት ሲ፣ ዘይተረድኦ ስለ ዝኾነ ሲ፣ ንምንታይ እዩ ሕጂ እዚ ዲቴል ዝኾነ ወይ ከዓ ታሽሙ ኣውፂኹም ብዛዕባኡ ኣብ ክትዕ ትኣትዉን ኣብ ሽግር ትኣትዉን ዘለኹም? Why don't you stick ምስተን 35 ታሽሙ፣ ምስተን 35፣ 35 ማኒፌስቶ ኣብአን ጠጠው ኢልኩም እቲ ዲቴልስ ዳሕራይ ህዝቢ ምስ ተኣከበ ከም በዓል ኦክላንድ ድዩ ዋላ ኣብ ስዊድን ኣብኡ ዘይከውንሲ ስለምንታይ? እዚኣ ካልኣይቲ ምዃና፣ ሳልሰይቲ ብኣ ገይረ ክዓፅዋ እየ። ኣብ ሱዳን ንሪኦ ዘለናን ወይ ኣብ ኣልጄርያን ብዙሕ ትምህርቲ ወሲድና እንዲና። ካብዚ ዝተበገሰ ፀቕጣት ናይ ወፃኢ ጉዳያት፣ ሃገራት መፅየን ወይ ከዓ ሌፍት ዊንግ፣ ራይት ዊንግ ገለገለ ዝበሃሉ እሳቶም ብጣዕሚ እዮም ኢንቨስት ክገብሩ። ናብዚኣ ሪሰርች ኸ እንታይ ዓይነት፣ ከመይ ይመስለኩም? Thank you. I hope I'm clear. ሰላም፣ I think፣ ከም ዝተረዳእኩኻ እንተ ደኣ ኮይኑ፣ እዚ ጌርኩሞ ዘለኹም ሲ ሞዲፋይ ገይሩ ህግደፍ እንተተጠቀመሉ ኸ ትብል እያ መስለኒ እታ ናባይ ዘቕናዕካያ ሕቶ። በየናይ ኣእጋር፣ በየናይ ኣሰጋጋር ከም ዝበሃል ሲ እቲ ጽቡቕ ድሌት የለን። እቲ ዓቕሚ የለን። ኣቐዲምና ከም ዝበልናዮ ከዓ ሕጂ it's almost a failed state እዩ። ስለዚ ነዚ ንሕና ንብሎ ዘለና ብሕጂ ከም ብሓድሽ ከተግብሮ እዩ ዝብል ኣነ፣ እንተተተግበረ ጽቡቕ፣ ግን ከተግብሮ እዩ ዝብል እምነት የብለይን። I think ሰንጋል ወይ ዶክተር እብራሂም ክትውስኽሉ ትኽእሉ እንተ ደኣ ሃልዩኩም። ዶክተር እብራሂም ምናልባት። ሓራይ፣ ክውስኽ። ይስማዕ ኣለኹ? ኦኬ። ኣነ እውን ከምዚ ዶክተር ሳራ ዝበለቶ እታ ሕቶ እንተ ደኣ ተረዲኣትኒ፣ እታ ቀዳመይቲ ሕቶ ማለት እየ። እተን ዝተረፋ ንሰንጋል ከሕልፎ እሞ ምድግጋም ከይከውን እተን ካልኣይቲ ፓርት ናይቲ ሕቶ። ስርዓት ኢሳያስ ሲ ነዚ ንስኹም ዝገበርኩሞ ሪሰርች ሲ ከም ገለ ጠውዩ ጠዋውዩ ኣመሓይሹ ገለመለ ተተጠቕመሉ ኸ ወይ ከዓ ኣንጻሩ ምናልባት ሲ ዘይከውን ጎስጓስ ገይሩ ዝተውደቆ ዶ ማለትካ ከይከውን፣ ግን ደሓን ብክልቲአን ገይረ ክምልሰን ምምልላስ ከይከውን ምእንቲ። ስርዓት ኢሳያስ ዘብቅዐ ስርዓት እዩ። ምክንያቱ ስርዓት ኢሳያስ ክንብል እንከለና ከዓ ናይ ኢሳያስ ስርዓት እዩ፣ ናይ ካልእ ሰብ ኣይኮነን። ስለዚ ኢሳያስ ብዕድመ እውን ይኹን ብተግባር እውን ይኹን ኣብቂዑ እዩ። ስለዚ ሕጂ ናይ ብሓቂ ንህዝቢ ኤርትራ ንክርህዎ ኢሉ ካብዚ ንሕና ኣቕሪብናዮ ዘለና እንተስ ኩሉ እንተስ ቆንጪሉ ወሲዱ ነዚ ህዝቢ እዚ ክርህዎ ኢሉ ኣብ ተግባር ክገብሮ ይኽእል እዩ ዝብል ኣተሓሳስባ ኣነ እውን ከም ዶክተር ሳራ የብለይን። ከምኡ ዝኽእል ነይሩ እንተትኸውን ቀደም እንዶምገበረ ክሳብ ሕጂ ዘፅንሕ እውን እኮ ኣይነበሮን። ክሳብ ከምዚ ኢሉ ምስ ህዝቢ ኤርትራ ክሳብ ዝፋታሕ ዘፅንሕ እውን ኣይነበሮን። ስለዚ ንከምኡ ዝኸውን ዓቕሚ፣ ሰናይ ድልየት፣ ናይ ፖለቲካዊ ድልየት እውን የብሉን። ሕጂ ንዘራረበሉ ዘለና ስርዓት ኢሳያስ ኣብቂዑ እዩ እሞ መተካእታ ናቱ ከመይ ይኹን ኣብ ዝብል እዩ እቲ መፅናዕቲ ናትና ተመርኪሱ። ስለዚ ስርዓት ኢሳያስ ክገብሮ ዝኽእል ነገር ሲ ድሩት እዩ ማለት እየ ኣነ። ኣብቂዑ እዩ። እቶም ፈላጣት ኩሎም እውን ከም ዘብቅዐ እዮም ዝነግሩ። ድልየት እውን ዝህልዎ ኮይኑ ኣይስማዓንን። ከምዚ ዶክተር ሳራ ዝበለቶ እንተዝገብሮ ደኣ እሰየ ኣበይ ነይሩ ዝኩሉ ዓመታት ቀደም ምገበሮ እንዶ። ምናልባት እታ ካልኣይቲ ሕቶ ናትካ ካብ ምምልላስ ኢለ እየ። ነዚ ናትኩም ነገር ሲ ወሲዱ ብጌጋ ተርጒሙ ገለ መለስ ከም ዝወድቕ እንተገበሮ ኸ እያ እታ ካልኣይቲ ሕቶ ኮይና ተሰሚዓትኒ፣ እንተዘይኮይና ሸለል በላ። ከምኡ እንተ ደኣ ኮይኑ ሕቶኻ ኣብ ክልተ ነገር እዩ ዝምቀል። ሓደ ንሕና እዚ ፅሑፍና ክሳብ ክንደይ ሓቅነት ዘለዎ፣ ክሳብ ክንደይ ብመርትዖታት ዝተደገፈ እዩ፣ ክሳብ ክንደይ ኢኸ እዚ መፅናዕቲ ናትና ንህዝቢ ኤርትራን ንሃገረ ኤርትራን ዝጠቅም እዩን ኣይኮነን እዩ ንዓና ነቶም ዝፀሓፍናዮ ዝምልከት እዩ። ኣብኡ እዩ እቲ ቀንዲ፣ ክሳብ ክንደይ ሚዛን ኣለዎ፣ ክሳብ ክንደይ ናይ ህዝብና ሽግር ይፈትሕ ዝብል እዩ። ስለዚ ኣብኡ ሃጓፋት እንተ ደኣ ኮይኑ እቲ ስርዓት ኣብቲ ሃጓፍ ክኣቱ ይኽእል እዩ። ንሕና እውን ዓይንና ቋሕ ኣቢልና ኢና ዘለና። ዝኾነ ሃጓፋት ተሎ ከነተዓራርዮ ክንውስኸሉ ኣገዳሲ እዩ ወይ ክንገብሮ ኢና። ካልኣይ እቲ ህዝቢ እዩ። እቲ ህዝቢ ስርዓት ኢሳያስ ምእንቲ በቲኹ በታቲኹ ሃጓፋት ፈጢሩ ከይጥቀመሉ እዚ ህዝቢ ኣፀቢቑ ይረዳኣዮ። ንሕና እውን ኣፀቢቕና ከነረድኦ ነቲ ህዝቢ፣ ንዕኡ ከም ዝጠቕሞ ከነረድኦ፣ እቲ ህዝቢ እውን ባዕሉ ፋሕተርተር ኢሉ ክሳብ ክንደይ ንዓይ ይጠቕመኒ ኢሉ ክሓስብን ከንብብን ክጥይቕን። ስለዚ ሓንሳብ ንዓይ ይጠቕመኒ ኢሉ ምስ ኣመነ ናተይ እያ ትብል ስምዒት ክትመፆ እያ። ናተይ እያ ኢልካ ትኣምነላ ነገር ከዓ ብደገ መፂኡ ወላ ኢሳያስ ወላ ደይ ኢሳያስ መፂኡ ሃጓፍ ገይሩ ክበትከካ ኣይክእልን እዩ። ስለዚ ንኸይደጋግማ ሓንቲ ሃጓፋት ተሎ ንሕና ከም ምሁራት ተመሊስና ኣፅኒዕና ተወሳኺ መፅናዕቲ ጌርና ሃጓፍ ተሎ ክንውስኸሉ ንኽእል ኢና። ብተኻለና መጠን ግን ብዙሕ ሃጓፍ ከም ዘይብሉ ጌርና ኢና ጌርናዮ። ካልኣይ ንስኹም ከም ህዝቢ እንተ ደኣ ተቐቢልኩሞ፣ እንተ ደኣ ጠቕመና ኢልኩም ሓሳባት ኣምፂኹም፣ እንተ ደኣ ኣሀብቲምኩሞ፣ ኣብ መጨረሻ ከዓ ናትና እዩ ዝብል እምነት እንተ ደኣ ኣሕዲርኩም፣ ዝኾነ ሰብ መፂኡ ነዚ ተሓሳስባኹም እዚ ክቕይሮ ኣይክእልን እዩ። ኣብዚኣ ቀላል መላትኒ። ህዝቢ ኤርትራ ሰውራ ናትና እዩ፣ ናፅነት ደሊና ኢና ምስ በለ ማንም ሰብ ኣብ ሓንጎሉ ኣትዩ ክቕይሮ ኣይከኣለን። ከምቲ ግቡኡ ሽዑ ሓሲብና ነርና እንተንነብር ምናልባት እዚ ሕጂ በፂሕናዮ ዘለና ኩነታት ኣይምበፃሕናን ነርና ንኸውን። ግን ሰብ ናተይ ኢሉ ምስ ተቐበሎ ንሓደ ነገር ከተልግሶ ኣይትኽእልን ኢኻ። ስለዚ ንናፅነት ናይ ኤርትራ እኳ ናተይ ኢልና ምስ ሓዝናያ ከም ህዝቢ፣ ኣንታ ድሕሪ ናፅነት ከመይ ጌርኩም ከተመሓድሩና ኢልና ከማን ኣይሓተትናን። ስለዚ ኣነ ዝፅበ እንታይ እዩ፣ ነዚ ወረቐት ናትና፣ ነዚ ዶኩመንት ናትና ናይ ብሓቂ ንዓኹም ይጠቅምን ድዩ ኣይጠቅምን ኣፅኒዕኩም፣ ዝጎደሎ እንተለዎ ዝወስኽሉ ዝጉድልሉ ኢልኩም ኣብ መጨረሻ ናትና እዩ ክትብሉ ኢና ንደሊ። ናትና እዩ እንተኢልኩም ከዓ ማንም ሰብ መፂኡ ኣብ ውሽጢ ኣትዩ ሃጓፋት ፈጢሩ ከደናግረኩም ኣይክእልን እዩ በሃላይ እየ። እንተ ኢሳያስ እሞ ድሕሪ ሕጂ ንኤርትራን ንህዝቢ ኤርትራን ፅቡቕ ሓሲቡስ ክገብረሎም እዩ ዝብል እምነት የብለይን። የቐንየለይ። እተን ዝተረፋ ንሰንጋል ክቦ ምድግጋም ከይከውን ንሱ ክምልሰን። ዳርጋ ተመሊሰን እየን መስለኒ። ክሰርቀኒ ዝረኣኽዎስ ክመልሰለይ ኢልካ ክትኣምን ኣይትኽእልን ኢኻ። ኢሳያስ ነዚአን ከይተግብረን ንትብልሲ መሊሾማ እንድዮም። ክሰርቀና ርኢናዮሲ ሕጂ ንፈርሓሉ ምኽንያት የለን። ክሰርቀካ ዝረኣኻዮስ ክመልሰለይ ኢልካስ ከመይ ጌርካ ኢኻ እሞ ክትሓስብ? ኣነ ብኸምኣ ጥራሕ ገይረ ምዓጸኽዋ። ስለዚ ኣብ ነብስና ንተኣማመን ኢና። እቲ ዘዳለናዮ ኩሉ ሓቂ ስለ ዝኾነ፣ ፕሮፓጋንዳ ናይ ህግደፍ ምንም ኣየፍርሓናን እዩ። ከምቲ ዶክተር ኢብራሂም ዝበሎ ሳራ ዝበለቶ ስለ ዝኾነ ንስኻትኩም እውን ኣሕዋት ረኣይዎ ክፍተሽ እዩ። ስለዚ ዋላ ሓንቲ ጸገም የለን። ንፕሮፓጋንዳ ህግደፍ ደኣኒ ዋላ ንኤሪትራዊ እኳ እዮም ዓጋመ ኢሎም ዝጸርፉ። ስለዚ ንሶም ክብሉ እዮም፣ ንሕና ኸኣ እቲ ሓቅና ሒዝና ክንከይድ ኢና። ኣብ መወዳእታ ንሕና ኢና ንስዕር። ግን ንሕና ግን ኩሉ ግዜ ክንጥንቀቕ ዘለና እቲ ሓቂ ዲና ሒዝና ንኸይድ ዘለና ጥራሕ ኢና ክንጥንቀቕ ዘለና ኮይኑ ይስምዓኒ። ስለዚ የቐንየለይ፣ ኣነ ብኣ ጥራሕ ክዓጽዋ ዕድል ክንህቦም ንኻልኦት ሓተቲ። ኦኬ፣ ታንክ ዩ፣ ታንክ ዩ። ክንቅጽል እስከ፣ ኣጋይሽና ሰለስተ ስለ ዝኾንኩም፣ ዕድል ናይ ዕረፍቲ ገለ ኣይሃብናን፣ ተጋጊና ከይንኸውን ገዛ ቅሬታ ክንሓትት። ብፍላይ እስታዝ ዶክተር ኢብራሂም ስራጅ ኣብ ማይክ ስለ ዘለኻ፣ ንዕረፍቲ ክትጽግመካ እያ፣ ገለ ክትንቀሳቐስ ክትደሊ ከለኻ፣ ገለ ካልኦት ብጾትካ ክሕዝዋ ከለዉ እታ ናይ መልሲ፣ ንዓ ክስታይ ሎክ ጌርካያ ምሳና ስለ ዘለኻ፣ ገለ ቁሩብ ናይ 5 ደቂቕ ዋላ ሕጽር ኣቢልና ዕረፍቲ ክንህበኩም ዶ ፍቓደኛታት ተኾንኩም? ብድሕሪኡ ገለ ሰለስተ ኣርባዕተ ሕቶታት ተቐቢልና፣ ናብ ርእይቶን ለበዋን ክንሰግር። ኣጋይሽና ምልክት እንተሂብኩምኒ። ኦኬ፣ ኦኬ። ኣነስ ንቐጽል በሃላይ። ክልተ ብሓደ ኮይኑ ነብል ዶክተር። ክልተ ኦኬ ኢሎም። ኦኬ፣ ደሓን ክስታ ክንገብር ኢና እሞ። ዝያዳ ከማን ዶክተር እብራሂም ስራጅ ንዓኻ ሓልየልካ፣ ምኽንያቱ ኣብ ማይክ ስለ ዝነበርካ፣ ካብ ዓንተ ወይ እታ ማይክ ስለ ዘይፈነኻያ፣ ምስኣ ኢኻ ዘለኻ፣ ምሳና ኢኻ ዘለኻ፣ ኣብ ኮምፒውተር ትንቀሳቐስ የለኻን ማለት እየ። ንዓኻ ዝያዳ ክስታይ ኢለ፣ ቁሩብ ኢለ፣ ናይ ምስትንፋስ። ብድሕሪኡ ሰለስተ ኣርባዕተ ሕቶ ተቐቢልና ክንቅጽል። ግን ንቐጽል ተኢልኩም ከማን፣ ኣብ ሪጋ ዘሎ ላስት፣ ጊመለይ፣ እስከ ሓጎስ መጺኻ ኣለኻ። ሕጂ ናይ መጠረሽታ ኢድኩም ተልዕሉ፣ ሕቶ ንዓኹም ክስታይ ክንገብር ኢና፣ ሪጋ ክስታይ። ክንቅጽል እሞ፣ መፍትሕ ሃገር፣ ኦኬ። ቦብ፣ ሶሪ፣ መፍትሕ ሃገር፣ ምሳይ ኢኻ ዘለኻ። ሶሪ፣ መፍትሕ ሃገር። ካምቦኒ መጺኣትካ ኣላ፣ ሪጋ፣ ተዘይተጋገ፣ ካምቦኒ፣ ካምቦኒ። ኦኬ፣ የቐንየለይ። የቐንየለይ። ሓው ሰንጋል፣ እታ ዝሃብካያ መልሲ፣ ነቶም ሓተቲ፣ መልሲ ንዕኦም ኢኻ ሂብካዮም። ካብኦም ተቐቢለ እየ ንዓኻ ሕቶ ኣቕሪበልካ፣ እቲ መልሲ ሰሚዖ ኣለዉ። ኣብ ናይ ዶክተር ሳራ፣ ኣበሃህላ ናይ ዶክተር ሳራ፣ ክብርቲ ሳራ ሓፍቲ፣ እንታይ ክብል ደልየሲ፣ ኣብ ናይ ሃይማኖት ጉዳይ ክንዛረብ ከለና ኤርትራውያን ብመጀመርያ ዝስራዕ እቲ ኣብ ኤርትራ ንመጀመርያ እዋን ናይ ጀሆቫ መሰኻክር፣ ማሲ ንሶም ዝኣተውዎ ጸበባ እዩ ናይ ብሓቂ። ንኹሉ ሰብ ከዓኒ ደስ ኣይብሎን እዩ፣ ኣይቅበሎን እዩ። ብኻልእ ሸነኽ ከዓ እንታይ እዩ? ኣነ ከምዚ ኣብዚ ሃገር ዘለኹዎ ሕጂ ኣብ ሽወደን ሲ ኣለዉ ሓደ ሃይማኖታዊ ፊሎዞፊ፣ ሃይማኖት እምነት እንድዩ፣ ምን ባዕሉ ፊሎዞፊ ኣለዎ። ሕጂ እንታይ እዮም ዝብሉ? ናይ ሰማይ ንጉስ ኢሉ ናይ መሬት ንጉስ ኣይንኣምን ኢና። እዚ ናቶም መሰል እዩ ክኣምኑ። ሕጂ ኣብዚ ኣነ ዘለኹዎ ሃገር፣ ምዕቡል ሃገር፣ ኢንፋክት ንዓይ ካብ ሙሉእ ዓለም ዝማዕበለ ሃገር ሽወደን ትበሃል። ካምቦኒ ክቡር ሓው፣ ኣቢልካ እታ ሓሳብ ለኣምን ተኣሽሙ ትኸውን ኣለኻ። ንዕኦም እውን ይወግሖም እዩ ዘሎ። ሓድነትና ወይ ትዛረብ በልኒ ወይ ድማ ክቕጽል ወይ ስጎግኒ ወይ እታ ሕቶኻ ጸሚቕካ ውረዳ ተረዲኣትንና ወይ ስጎግኒ፣ ስጎግኒ ኣይትድልየናን ኢኻ በልኒ፣ ገዲፈ ኣለኹ ንዓን። Thank you. ኦኬ፣ thank you. ኣብ ሪጋ ዘለኹም ቀጽሉ ኩሉ። ኣብ ሪጋ ዘለኹም ሳሙዱን ኣሎ። ሳሙድ ናብካ መድረክ። ሳሙድ ኣለኻ ዶ? ሓደ ሓደ እስከ ግበር። ሳሙድ ኣለኻ ዶ? ቴንክ ዩ ራህያ። ኩልኩም ይቐነልና። ኦኬ። እወ፣ ስማዕ ኣለኹ ሕጂ? እወ፣ ስማዕ ኣለኻ። ናባኻ መድረክ። ኦኬ፣ ያ፣ እንታይ ክብል፣ ወል፣ ዝሓውና ዝኾረየ መስል ኣሎ። ሕቶ እንተኮይኑ ሕቶ ክኸውን ኣለዎ። ለዋ እንተኮይኑ ከዓ ለዋ። ዝኾነ ኮይኑ ኣነ እንታይ ክብል ደልየ፣ እዞም ኩሎም ምሁራትና እዚ ዝሃቡና ዝተምህሮ ብጣዕሚ፣ ብጣዕሚ እናመስገንኩ፣ ኣነ እኳ ብዙሕ ኣብ ተስፋ ምቑራፅ ኢና ነርና። እዚ ኢሳያስ ኩሎም እዞም ምሁራትና ዝወድኦም ይመስለኒ ነይሩ እሞ፣ ስቲል ኣለውና ተረፍ መረፍ። ይሕፈዘኩም፣ ዕድመኹም ትናሕ እናበልኩ፣ ዝገበርኩሞ ፃዕሪ ስጋብ ሕጂ ብጣዕሚ ዘገርም እዩ። እቲ ፃማኹም ሲ ካብ ረቢ ርከብዎ። ሕጂ እንታይ ዝብል ኣነ፣ ኣብዚ ኢስት ኮስት እየ ዝቕመጥ። እቲ ዋዕላ ድማ ኣብ ካሊፎርኒያ እዩ ክግበር። ሕጅስ፣ ኣብዚ ኢስት ኮስት ምስቲ ምሳኻትኩም ዝተሓባበሩ ኣለዉ ድዮም? ኣብዛ ንጥፈታት ኣሎ ድዩ? እዚኣ ፓልቶክ መጀመርያ ግዜ ይሳተፍ ዘለኹ። ኣብዚ ዋሽንግተን ዲሲ ንጥፈታት ተሎ ሲ ንሕናስ ነዚ ናትኩም ዋዕላ ኣብ ዘለና ክንሳተፎ ብኸመይ መገዲ ኢና ክንሳተፎ ንኽእል? ብዙሕ ሓበሬታ የብለይን እሞ ተብሪህኩምለይ ሓንቲ፣ እዚኣ። ካልኣይቲ ሕቶ ድማ ብሓፂሩ፣ እቲ መፅናዕቲ ቀሪብኩሞ ዘለኹም ሲ፣ ሆፕፉሊ ምስ ረኸብና ክንረኽቦ ተስፋ ገብር። ይብል ነይሩ ዶክተር እብራሂም፣ ህዝቡ ከም ደለየ እዩ ዝኸውን። እቲ ህዝቢ ዝበሎ ሲ፣ ኣብቲ መፅናዕቲ ክውሰኾ ክእል፣ ክጎድሎ ክእል ገለ ኢሉ ነይሩ። ሕጅስ ብኸመይ መገዲ፣ ብኸመይ ክጎድልን ክብልን? ገሊኡ ሰብ ሲ ምሳሌ ዝንዝን ደስ ዘይበሎ፣ ዋላ ሓቂ ይኹን፣ ፋክት ይኹን፣ ክጎዝስ ክለግስ ኣለዎ ተይሉ ሲ ብኸመይ ምኽንያት ኢኹም ክተልግስዎ? ክለግስ ዘይግባእ እንተኾነ፣ ፋክት ሂስቶሪካል ነገር ኣቐሚጥኩሞ ተለኹም ሲ፣ ገለ ገለ ሰብ ሰንሲቲቪቲ ሃልይዎም ክለግስ ተደልዮሞስ፣ ንስኹም ዲኹም ከተልግስዎ ንሶም ስለ ዝበሉ፣ ወላ ብኸመይ ነዚስ ክበርሃለይ ደልየ ኣለኹ። ማይክ ፍሪ። ሕራይ ክምልሻ ነዚኣ ኣካይዳና እንታይ እዩ? እዚ ሰነድ ንሕና ኣቕሪብናዮ ዘለና እንደገና ካልኦት ክኢላታት ክርእይዎ ኣለዎም እንዲና ንብል ዘለና። ካልኦት ክፍትሽዎ ኣለዎም፣ ከማዕብልዎ ኣለዎም። ከምቲ ዝበልካዮ፣ ኢሳያስ ምሁራትና ዝወድኦም መሲሉና ነይሩ። እንድያ ሓቂ እንድያ። ንሕና ኣኻኺብናዮም ኣለና ሕጂ። ክገርመካ ብጣዕሚ ብዙሓት፣ ብዙሓት ዶክተራት እዮም ሕጂ ምሳና ኣብቲ መጽናዕቲ ግሩፕ ኣትዮም ዘለዉ። ስለዚ፣ ኣጆኹም ኤሪትራውያን፣ ከምዚ ጌርኩም ከተተባብዑና እንተ ደኣ ክኢልኩም፣ ካልኦት እውን ተተባቢዖም እቶም ተሪፎም ዘለዉ ምሁራትና ኩሎም ከነምጾም ኢና። ስለዚ፣ ዝተርፍ ነገር የለን። እታ ባቡር ንኩልና ሒዛ ዓድና ከተእትወና እያ። ዝያዳ ዝያዳ ከኣኒ ነቲ ጎዲሉና ዘሎ ኩሉ ክኢላ እንዳመጸ እንዳሃብተመ እንዳተቓለሰ፣ ኣብ ዝሓጸረ ግዜ ነቲ ዓማጺ ስርዓት፣ ስዒርና ንክንጉሕፎ ኩልና ክንራወብ ኢና። ስለዚ፣ የቐንየለይ። ኣብታ ካልኣይቲ ዝበልናያ እንታይ እያ? ንሕና ጌርናዮ ዘለና፣ ክኢላታት ካልኦት፣ ክሳተፍዎ እዮም እንድየ ኢለ፣ ክሳተፍዎ እዮም፣ ከማዕብልዎ ዕድል ክንህብ ኢና ኢለ። ኩሉ ሰብ፣ ኣብ ኢስት ኮስት ይሃሉ፣ ኣቐዲመ ዘይነገርኩኹም ነገር እንተላ፣ እዞም ምሳና ዘለዉ ክኢላታት ካብ ኣሜሪካ ጥራሕ ኣይኮኑን፣ ካብ ኤሮጳ ኣለዉና። ንኣብነት ዶክተር ኢብራሂም ስራጅ ካብ ኤሮጳ እዩ። ዶክተር ሳራ ካብ ኤሮጳ እያ። ካብ ስዑዲ ኣለዉና፣ ካብ ኣውስትራልያ ኣለዉና፣ ካብ ካናዳ ኣለዉና። ስለዚ ካብ ኩሉ ዘለዉ ምሁራት ኢና። ስለዚ ኩሉ ኢና ክንሕውስ ፈቲና። ኣስላማዩ ክርስትያኑ፣ ወዲ ከበሳ ወዲ ደጋ፣ ደቂ ኣንስትዮ ደቂ ተባዕትዮ። ንኣብነት ክገልጸልኩም፣ እታ ነዚ መጽናዕቲ ተወሃህድ ዘላ፣ እታ ተወሃህድ ኣወሃሃዲት ኮሚቴ ትበሃል ኣላትና። እታ ኣወሃሃዲት ኮሚቴ 10 እዮም ኣባላታ። እዞም 10 ኣባላታ ሓሙሽተ ደቂ ኣንስትዮ፣ ሓሙሽተ ደቂ ተባዕትዮ እዮም። ሓሙሽተ ኣስላም፣ ሓሙሽተ ክርስትያን እዮም። ስለዚ ከምዚ ዓይነት ኣተሓሕዛ፣ ነተኣታቱ ኣለና። እዚ ኣዝዩ ጽቡቕ እዩ፣ ንኹሉ ዝሓቁፍ እዩ። ስለዚ ሕጂ እታ ብድሕሪኣ ትቕጽል ክስታይና እንታይ እያ? ነዚ ከተማዕብልዎ ከመይ ክትገብሩ ኢኹም? ኣብ ኩለን ከተማታት ናይ ዓለም ዘለዋ፣ ኣብ ኩለን ከተማታት ናይ ዓለም ዘለዋ ብቕዓትን ክእለትን ኣለና፣ ኣብዚ ኣበርክቶ ክንገብር ትብሉ ኩልኹም፣ ሕጂ ክጽሕፈልኩም እየ እታ ናትና ኢሜይል ኣድረስ። ኣድራሻና እዚኣ እያ። ንሕና እንታይ ተባሂልና ኢና ንጽዋዕ? ኤሪትሪያን ሲኒት ስታዲ ግሩፕ ኢና ንበሃል። ሕጂ እታ ኢሜይል ኣድረስ ናትና ኸኣ eritreansinitstudygroup@gmail.com። ኦ፣ እታ ግሩፕ ተጋግየ ኣለኹ ምስለኒ ስፔሊንግ። ኣተዓራርይዋ ኢኹም። GR ግሩፕ። ኦ፣ ያ ቅድም ትኸውን ነይርዋ። ስለዚ በዚኣ ጌርኩም ተወከሱና። ሙሉእ ሽምኩም፣ ቴሌፎንኩም፣ ኣበይ ከተማ ትነብሩ እንተ ደኣ ገሊጽኩምና፣ ንሕና ከኣኒ ኣብቶም ናይ መጽናዕቲ ጉጅለ ዝኣትዉ ኣብኦም ኣእቲና፣ ሽዑ እታ ናይ መጽናዕቲ ጉጅለ ምስ ተመስረተት እቲ ኩሉ ዶኩመንት ክንሰደልኩም ኢና። ሽዑ ብኡ ጌርኩም ትርእይዎ። የቐንየለይ ዝሓገዝካኒ። eritreansinitstudygroup@gmail.com። ስለዚ እዚኣ ኣላትና፣ በዚኣ ጌርኩም ለኣኹልና። ኤሪትሪያን ዘይኮነት ኤሪትራ መሲሉኒ ኣነ፣ ኤሪትሪያ ትብል መስለኒ። ዝኾነ ኮይኑ ቼክ ክንገብራ ኢና። ኤሪትሪያን ወይ ኤሪትሪያ ትብል ካብ ክልቲኤን ሓንቲ እየን። ስለዚ እቶም ኣብዚ ክትሳተፉ ትደልዩ፣ ኣነስ ብቕዓትን ክእለትን ኣለኒ ኣብዚ ክሳተፍ ይኽእል እየ ንዝብል ንኹሉ ክፉት እዩ። እቲ ሽምኩም፣ ቴሌፎንኩም ትቕመጡሉ ዓዲ ግን ኣይትረስዑ። ሽምኩም፣ ቴሌፎንኩም ትቕመጡሉ ዓዲ። ስለዚ ከምኡ ጌርና በብግሩፕ እንደገና ክንህብትሞ ኢና። ስለዚ ቅድሚ ናብቲ ወርክሾፕ ምእታውና ብኸምዚ ገይሩ ይህብትም። እቲ ናይ መወዳእታ ዝነበረት ሕቶ፣ እንታይ ኢና ጌርና? ኣብ ንኣብነት ቅድሚ ሕጂ ዝገበርናያ እታ ደንቨር ማኒፌስቶ ኣብ ደንቨር ሒዝናያ ምስ ከድና፣ ነቲ ህዝቢ ቅድም ገሊጽናሉ። ብግሩፕ ኮይኑ እውን ዲስካስ ክገብር ንፈቕደሉ። ኣብ መወዳእታ እቶም መብዛሕትኦም ዘይተሰማምዑለን እንተ ደኣ ኣልዮም ኮይኖም ብኢድ ብልጫ ንገብር። እቲ ኣብኡ ዝመጸ ህዝቢ እዚኣ ኣይሰማምዓላን እየ። ኣባና ኣብ ኣሰራርሓና እዚ ቁኑዕ እዚ ኣይቁኑዕን ዝበሃል የብልናን። መብዛሕትኡ ሰብ ተሰማማዕላ ማጆሪቲ ኦፒንየን ኢልና ነቐምጣ፣ ውሑዳት ተሰማምዑላ ማይኖሪቲ ኦፒንየን ኢልና ነቐምጣ። ከም ምርጫ ኮይነን እቲ ህዝቢ ከመይ ገይሩ ካብ ክልቲኤን ይመርጽ። ስለዚ ብዙሕ ግዜ ኣይትሰከፉ፣ መብዛሕትኡ ህዝቢ ዝመርጾ እዩ ዝኸይድ። ኣገባባት ኣለዎ፣ ምንም ዘሰክፍ ነገር የለን። ኣዝዩ ብደሞክራሲያዊ ዝኾነ ኣገባብ ጌርና ክንሕዞ ኢና። ኤሌክትሮኒክስ እውን ክንጥቀም ንኽእለሉ ኩነታት ነዋድድ ኣለና። ስለዚ ብዝቐለለ መንገዲ ጌርና እተን ፍልልያትና ኣቐዲምና ናብቲ ኮንፈረንስ ቅድሚ ምእታውና ኣላሊናየን ክንጸንሕ ኢና። ኣብተን ፍልልያት ዘለዋ ሽዑ ከኣኒ ተመያይጥና ናይ ሓባር መረዳእታ ክንወስድ ንኽእል ኢና። ስለዚ ምርድዳእ ንገብር፣ ንግዜ ንህብ፣ ንኮንሰንሰስ፣ ኣብ ኮንሰንሰስ ክንበጽሕ እንተ ደኣ ዘይክኢልና እሞ እቲ ግዜና እንተ ደኣ ተበሊዑ፣ ደሓር ኣብ ድምፂ ብልጫ ኣቲና ብናይ ብዙሓት ድምፂ ከዓ ንግዛእ። እዚኣ እታ ኣገባብ ኣሰራርሓ ዘላ። ስለዚ ንሓቂ ንኸተእምኖ ብዙሕ ዘጸግም ስለ ዘይኮነ ብዙሕ ዘሰክፍ ዘለዎ ኮይኑ ኣይስምዓንን። የቐንየለይ። ኦኬ፣ ታንክ ዩ። ጊመለይ፣ ጊመለይ፣ ጊመለይ። ገመለይ፣ ገመለይ 9፣ ሕቶ የለን። ገመለይ 9 ሕቶ የለ፣ ቀያሕ ክተትልያ ማለት እዩ። መርሓባ ዳውንቶን ሓውና። ወድ በለድ ኣለኻ ዶ? ወድ በለድ፣ ወድ በለድ። ኣይ ቲንክ ናይ መጠረሽታ ሕቶ፣ ሓድነትና እቲ ቦርደር ሒዛቶ ኣላ ማለት እዩ ናይ ሕቶ። ወድ በለድ ማይክ ንዓኻ። ሰላም ሰላም ኩልኹም ኣብ ሩም ዘለኹም፣ ርሑስ በዓል ኣውደ ዓመት፣ ወሰላም ክቡራት ኣሕዋት ኣጋይሽ ናይ ሩም ማለት እየ። እዚ መድረኽ እዚ በይንኻ ኮይንካ ትገብሮ የለን። ማህማ ትሕይል ናይ ግድን ትኸውን ኣብ ሓደ ጥርናፈ። ወድ በለድ ተኣብየካ ኣላ እስከ ወፂኻ ዋላ እቶ ቀልጢፍካ። ወድ በለድ ትሕዛ ኣለኻ ማይክ ወይ ኣነ ሰምዖ ኣለኹ። ንሕዛ ኣሎ ድዩ ወድ በለድ ሓትት ኣሎ? ይስማዕ ኣለኹ እንዴ? ኦኬ ኦኬ፣ ቤላ ቤላ። ኣብ ማይክ ኣለኹ? ኣሎ። ኦኬ፣ ታንክ ዩ። ኦኬ፣ ላላ ኣነ ድሕሪ ሰላምታይ ንኩለኹም ኣብ ሩም ዘለኹም ወርሑስ በዓል ኣውደ ዓመት ወመርሓባ ክቡራት ኣጋይሽና። ኣነ እንታይ ሕቶ ኣላትኒ፣ ሕቶይ ከዓ እንታይ እያ፣ ዝመፅእ ዘሎ መድረኽ ናይ በይንኻ ትገብረሉ መድረኽ ክኸውን ኣይክእልን እዩ። ማህማ ትሕይል ኣብ መጨረሻ ናይ ግድነት ኣብቲ ናይ ጥርናፌታት ኣብኡ ክትእትሉ። ንስኹም ናትኩም ምርኻብ ምስተን ካልኦት ውድባት ይኹን ዋላ ሰቪካውያን ማሕበራት ንምጥርናፍ ዝኣክል ክሳብ ክንደይ በፂሕኩም ኣለኹም? ኣብዚኣ እውን ተብራክቡልና ዝሓሸ ኮይኑ ምተሰምዓኒ። ታንክ ዩ። ንሕና ክሳዕ ሕጂ ኣብ መጽናዕቲ ኢና ጸኒሕና። እዘን ውድባት ከምቲ ዝበልካዮ ናይ ግድነት እዩ። ኩልና ኣብ ሓደ ክንጥርነፍ ክንክእል ኣለና። መትከላት ኣነጺርናዮም ኢና። ዝፈላልየና ምኽንያት ዋላ ሓደ የለን። ሕመቕና ጥራሕ እዩ። ስለ ዝደለናዮ ጥራሕ ኢና ተፈላሊና እምበር ዝፈላልየና ዳርጋ ብዙሕ ነጥብታት ኣይተረኽበን። ካብዚ መጽናዕቲ ዘካየድናዮ ዝብለካ ዘለኹ። ኣብ ጠረጴዛ ኮፍ ኢልና ኩሉ ፈቲሽና ምስ ረኣና ግን ዝፈላልየና ሲ ዳርጋ ኣይረኸብናን። ዝፈላልየና እንተ ደኣ ዘይረኺብና ኣብ ባይታ ከዓ ተፈላሊና ኣለና። ከም ደቂ ዛግራ ፋሕ ኢልና እንታይ ኮይንና? ሕማቓት ኮይንና፣ ሕማቓት ኮይንና ጥራሕ እዩ። ስለዚ ሕመቕና ፈሊጥና ሓቢርና ዘይንሰርሓሉ ምኽንያት የለን። ነዚ ዝምልከት ንኣወዳድባና እንታይ ክኸውን ክኽእል ኣለዎ ንዝብል ኣጽኒዕና ዘቕረብናዮ ሰነድ ኣሎ። ቀዳም ከነቕርቦ ኢና። ስለዚ ኩለን እዘን ኣለና ዝበሃላ ኣቐዲምና ነተባብዐን ኣለና። እተን ዝመሳሰል ዘላይክስ ኣነ ምስ ክስቶ ክሓብር እየ ዝበለ እንዳሓበረ እሞ ይጽናሕ። ኣብ መወዳእታ ናጽነቱ ሓልዩ ግን ኣብ መወዳእታ ተኣሳሲሩ ዘይሰርሓሉ ምኽንያት የለን። ኣብ ተኣሳሲሩ ክሰርሕ ዘይደሊ እዚ ንህዝቢ ኤሪትራን ሃገር ኤሪትራን ዘይሓሊ ምዃኑ ኩልና ሽዕኡ ኣነጺርና ክንርድኦ ኢና ማለት እዩ። ስለዚ ናይ ግድነት ኣይኮነን። ኣብ ሓድነት ማለት ኩሉ መዓልቲ ንሕና ንሓስቦ እንታይ እዩ? ኣብቲ ሓደ ኣካላዊ ምትሕንፋጽ፣ ኣብ ሓደ ምዃን ምእካብ ይመስለና። ናይ ኣእምሮ፣ ናይ ኣተሓሳስባ ሓድነት እዩ ግን እቲ ዝያዳ ክጠምረና ዝኽእል። ስለዚ ኣተሓሳስባና መታን ሓደ ክኸውን እዚ መጽናዕቲ እዚ ኣቕሪብና ኣለና። ስለዚ እዚ መጽናዕቲ እዚ እሞ ንኹሉ ሰብ ይዘትየሉ። እተን ውድባት ዝበሃላ ዘለዋ ከዓኒ ክንጽውዐን ኢና። ድልየት እንተ ደኣ ኣልይወን ኣብዚ ከዓ ንሳተን ኣበርክቶአን ከም ዝገብራ ክንገብር ኢና። ኣብ መወዳእታ እንተደልየን ኣብ ሓደ ይሓብር፣ ኣብ ሓደ ዋላ እንተዘይሓበረ ግን ኣብ ትሕቲ ተኣሳሲሩ ዘይሰርሓሉ ምኽንያት ግን የለን። ስለዚ ተኣሳሲሩ ክሰርሓሉ ዝኽእል መጽናዕቲ ከዓ ጌርና ኣለና። ሕጂ ኣቐዲመ ብዛዕባ እታ መጽናዕቲ ክዛረብ ስለ ዘይደሊ ንዝመጽእ ቀዳም ከነቕርባ ኢና። ሽዑ ንርኣያ። እቲ መጽናዕቲ ህዝቢ እንድሕር ኣሚኑሉ ህዝቢ እዩ ወሳኒ። ስለዚ ህዝቢ ከገድደን ክኽእል ኣለዎ። ኩልና እኮ ኣባላት ናይ ውድባት እንተ ደኣ ኮይና ነቲ ዘለናዮ ውድብ እዚ መጽናዕቲ እዚ ጽቡቕ እንድዩ፣ ብኸምዚ ተኣሳሲርና ዘይንሰርሓሉ ምኽንያት እንታይ ኣሎ ኢልና ቃልሲ ናይ ኩልና እዩ። ናይቶም ነጽንዕ ዘለና ጥራሕ ጌርና ኣይንግደፎ፣ ናይ ህዝቢ እዩ። ስለዚ ንሕና እቲ ቁኑዕ ዝበሃል ነገራት ኣጽኒዕና ነቕርብ ኣለና። እቶም ህዝቢ ከዓ ብምሉኡ ከዓ ነተን ውድባት ዝበሃሉ ኣገዲዱ እንታይ ኹም ደሊኹም? እንተደሊኻ ናጽነትካ ሓሊኻ ክትሰርሕ ትኽእል ኢኻ። ካብኡ ዝተረፈ ግን ተኣሳሲርካ ዘይትሰርሓሉ ምኽንያት ከዓ የለን ክብል ክኽእል ኣለዎ። እዚኣ እያ እታ መረዳእታና ዘላ። ስለዚ ናይ ግድነት ኣብ ሓደ ዘይተጠርነፍና ኣይንብልን ኢና። ኣብ ሓደ ከይተጠርነፍካ ተሓባቢርካ ትሰርሓሉ ኔትወርክ ሰሪሕካ ግን ኣብ ትሕቲ ሓደ ጽላል ኮኦርዲኔት ትገብሮ ንጥፈታትካ ግን ክህሉ ክኽእል ኣለዎ። ኦኬ፣ ናብ ክንቅጽል ክቡራት ኣጋይሽና፣ ናብ ሕቶ ክንቅጽል። ክንቅጽል ሕቶ ምልክት ሃቡኒ ወይ መመላእታ ኣለኩም ንሓውና ኣቶ ሴንጋር ዝሃቡ። ወዲኦም እንድሕር ኮይኖም እታ ሕቶ ናብ ሕቶ ክንቅጽል። ኦኬ፣ ሓድነትና ናባያ መስለኒ ሰብ ኣሎ ክሓተኩም ኣብዚ ዝደሊ። መሓላልፋ ዶ ኣድሚ? ንመልሰ? ማይክ ክትሕዝያ ትኽእል ኢኺ ሓፍትና ሓድነት። ኦኬ፣ ናባኻ እቲ መድረኽ ኣሎ። ሕራይ፣ ሕራይ። ታንክ ዩ ሓድነትና። ጎደና ኣሕዋት፣ ከመይ ውዒልኩም ኩልኻትኩም? ነዚ ፕሮግራም እከታተሎ ኣለኹ። ኣጋጣሚ ብኮምፒውተር ኣይኮንኩን ዝከታተሎ ዘለኹ፣ ብኣይፎን እየ ዝከታተሎ ዘለኹ። ምኽንያቱ ክሓትት ኣይከኣልኩን። ኦኬ፣ ኣነ ኮምፒውተር ኣብያትና ሰምዕዋ ኣለኹም ሓፍትና ሓድነትና። ማይክ ሒዛታ ኣላ። ኣላ። የስ፣ ኣለኺ። ወፂኻ ኣትያ። ናብ ሕቶይ ክሓልፍ፣ እቲ ኣቕሪብኩሞ ዘለኹም ብጣዕሚ ጽቡቕ እዩ። እቲ ኩሉ መጽናዕታዊ ዳሽሙ ዶኩሜንታት ዘቕረብኩሞ ኣዝዩ ኣዝዩ ጽቡቕ እዩ። ናይ ብሓቂ ነዚ ግዜ ብግቡእ ከዓ ክገልጽ ዝኽእል እዩ። ነዚ ናይ ኤርትራ ህልው ኩነታት ዝገልጽ እዩ። ኣነ ብሕቶይ ግን እንታይ ክብል ደልየ፣ እቲ ስራሕኩም ኣዝዩ ጽቡቕ እኳ ተኾነ፣ ምስዚ ህጹጽነት ናይ ኤርትራ ክረአ ከሎ ቁሩብ ከጨንቐካ ዝኽእል እዩ። ኢሳያስ ኣዝዩ ብህጹጽነት ዝሰርሓሉ ዘሎ ግዜ እዩ ዘሎ፣ እዚ ሕጂ ዘሎ መድረኽ። ብኣንጻሩ ንሕና ከዓ እቲ ጥርናፈታት ካብ ማንም ግዜ ንላዕሊ ኣብ ኩሉ ከተማታት ናይዛ ዓለምና ብዝለዓለ ክኸይድ ንሪኦ ኣለና፣ ትዕዘብዎ ኣለኹም። ስለዚ እዚ ሕጂ ኣቕሪብኩሞ ዘለኹም ናይ ግዜ ሰሌዳ ኣለዎ ዶ? እዚ ህጹጽነትና ክምልስ ዝኽእል ድዩ? ንኣብነት ቀዳማይ መድረኽ ወይ ቀዳማይ ፌዝ፣ ካልኣይ ፌዝ፣ ሳልሳይ ፌዝ እንዳለ እንድሕር ዝኸይድ ኮይኑ፣ ኣብ ውሽጢ ክንደይ ግዜ ክውዳእ ትጽቢት ትገብሩሉ ዘለኹም? ተወዲኡስ ንኩላህና ጠርኒፉስ ሓደ መሪሕነት ክንምስርት፣ ብሓደ መሪሕነት ክንንቀሳቐስ፣ ብኡ መልክዕ ከዓ ቃልስና ኣካይድና ነዚ ዘሎ ምልኪ ክነፍርስን ፍትሒ ክነነግስን ክንደይ ግዜ ክወስደልና ይኽእል ኢልኩም ኢኹም ኣቐሚጥኩሞ ዘለኹም? ምናልባት ንሱ ንጹር ኣይኮነለይን እሞ፣ እስኪ ምናልባት ኣብዚታት እንታይ ክትብሉና ትኽእሉ እየ ክብል ደልየ ኣነ። የቐንየለይ። Thank you። ናባኹም እዩ ክቡራት ኣጋይሽ። ሕራይ፣ ንሕና እቲ መጽናዕቲ ኣጻፊፍና ወዲእና ኢና። እቲ ተሪፉ ዘሎ ሕጂ ናይ ምህብታሙ እዩ ናብ ህዝቢ። እታ ካልኣይቲ እንታይ እያ? ሓንቲ መዓልቲ ኮንፈረንስ ጸዊዕኻ ህዝቢ ዘትዩ ንዑ ምምሕያሽ ገይሩ ንክቕበሎን ነቲ ክቕበሎ እያ እታ ትድለ ዘላ። ሕጂ ክልተ ብወገንና ዝረኣናየን እንዲና ንብል ዘለና። ህዝቢ ዘትዩ እንተ ደኣ ዘይተቐቢልዎ ጽባሕ ንኮ ጸገም ከይፈጥር እንተዘይኮይኑ እዚ ዝተማልአ እዩ ዝብል መረዳእታ ኣለና። ስለዚ ካብ ኦልሬዲ ጀሚርና ኣለና። ተወሳኽቲ ዘህብትምዎ እዞም ፎካል ግሩፕ ኮይኖም በብ10 ኮይኖም ነቲ ሰነድ እንዳሰደድናሎም ዘህብትሙ ነተን 10 ዝበሃላ በብኸተመአን ድሮ ጀማሚርና ኣለና። ስለዚ ንዕኦም ከዓ ሓንቲ ወርሒ እያ ትወሃቦም። ኣብ ውሽጢ ሓንቲ ወርሒ ኩሉ ኮመንታቶም ሂቦም ኣጻፊፎም ክውድኡ ኣለዎም። እታ ብድሕሪኡ ከምዚ ብቐጻሊ ከዓ ናብ ህዝቢ ከምዚ እንዳገበርና ክንቀርብ ኢና። ምኽንያቱ ህዝቢ ከዓኒ እቲ ዘይተወደበ ብሓፈሻዊ ክርድኦ ስለ ዘለዎ ከዓኒ ንኸነረድኦ ናብ ኩለን ሜድያ እንዳኣተና ከዓኒ ጎስጓስ ክንገብር ኢና። ስለዚ ቤዚካሊ ተወዲኡ እዩ። ናይ ምስ ህዝቢ ምልላዩ ነቲ ሰነድ ጥራሕ እዩ ተሪፉና ዘሎ። እታ ሓንቲ ጸገም ዝኾነት እቲ ኮንፈረንስ መኣስ ይኹን ንዝብል ግን እቶም ምሳና ዝጸንሑ መብዛሕትኦም ናይ ዩኒቨርሲቲ መማህራን ስለ ዝኾኑ፣ ዲንስ መማህራን ገለ ስለ ዝኾኑ፣ እቲ ዝጥዕሞም ሰዓት ንዕኦም ኣብ ሰሚስተር ምስ ተዓጽወ እዩ። ስለዚ ብኡ ምኽንያት ተገዲድና ናብ ጁላይ 5ን 6ን እታ ኮንፈረንስ ክትግበር እያ ኢልና ኣለና። ስለዚ ቅድሚኡ ዘገድድ ኩነታት እንተ ደኣ መጺኡ ግን ዝተወደአ ሰነድ ስለ ዘለና ብዙሕ ጸገም የብሉን። ብዙሕ ጸገም የብሉን። ምኽንያቱ እቲ ብዛዕባ እቲ ድሕሪ ኢሳያስ፣ ድሕሪ እቲ ስርዓት ምውዳቑ ነቲ ለውጢ ባዶ ኢድና ክንቅበሎ የብልናን ዝብል ኣለና፣ ዝተማልአ ሰነድ ኣለና። ስለዚ ብቕጽበት ስራሕ ከእትወና ይኽእል እዩ፣ ወዮ ደኣ ለውጢ ይምጻእ እምበር። ስለዚ ነቲ ለውጢ ባዶ ኢድና ኣይክንበሎን ኢና። ዝተወድአ ሰነድ ኣለና። ጉድለታት እንተልይዎ እቲ ሰነድ ኣብ ክመዓራረ ይኽእል እዩ። ስለዚ እቲ ዝተወድአ ሰነድ ኣብ ኢድና ኣሎ። እታ መሰጋገሪት እዋንሲ እንታይ ክትመስል ኣለዋ፣ ከመይ ክትመሓደር ኣለዋ፣ ንዓኣ ዝገዝእ ሕጊ፣ ስርዓተ ሕጊ ወዲእና ኣጻፊፍና ኣቐሚጥና ኣለና። ስለዚ ንሕና ዝተረዳዳእናሉ ከዓኒ ካብ ኩሉ ክፋል ሕብረተሰብና ኮፍ ኢልና ዝተረዳዳእናሉ ዝኣመናሉን ስለ ዝኾንና ናብ ህዝቢ ኣቕሪብና ከዓ ተቐባልነት ከም ዝህልዎ ምንም ኣይንጠራጠርን። ጥራሕ ህዝቢ ክፈልጦ ኣለዎ፣ ክዝትየሉ ኣለዎ ንዝብል ጉዳይ እንተዘይኮይኑ። ስለዚ ብክልተ ክፋል ክሪኣ፣ በቲ ሓደ ጽባሕ ከማን ለውጢ እንተ ደኣ መጽያ ነዛ ጽባሕ ባዶ ኢድና ኣይክንጽበያን ኢና፣ ምኽንያቱ ሰነድ ኣለና። በታ ብኣ መሰረት ትትግበር፣ ዝጎድላ እንተ ደኣ ኣልዋ እዛ ሰነድ ንብላ ዘለና ከዓ ኣብ መስርሕ ምትዕርራይ ይግበረላ። በቲ ግቡእ ቅርጽን ኣድባን ናይ ሓደ መጽናዕቲ ክንሪኣ ክንደሊ ከለና ከዓኒ ልክዕ ከምዚ ሒዝና ክሳዕ ጁላይ 5ን 6ን ኩሉ ህዝቢ ርዒሙ ተሰማሚዑ ውድእቲ ንኩልና ተገልግለና ገይሩ ክሕዛ ኢልና ሓሲብና ኣለና። ስለዚ እዚኣተን እየን ክልቲአን። ነታ ሕቶኻ መልሸ ክኸውን ተስፋ ይገብር። ጎተና ከመይ ኣለኻ? ደሓን ዶ ትኸውን? ክንደይ መዓልቲ ደው ኢለልካ ነይረ፣ ከረኽበካ ኣይከኣልኩን። በል ሰላምታይ ተቐበል ኢኻ፣ ንስድራ ቤት ሰላም በለለይ። ኦኬ፣ ታንክ ዩ ሴንጋል። እዞም ሰለስተ ኣብ ሪጋ ዘለኹም ቀርቁሩና ዲኹም? ክንቅርቅረክቶ ወይ ርእቶ ለቡ ኣይደለኩም። ማማ ን ሲሞን ገዲም ወቀርቁሩና ገለ ከይትኸውን፣ ምኽንያቱ ዶብ ጌርና ነርና እንዲና። ሕቶ ዲ ዘለኩም ወይ ርእቶ ክትቡ ኢኹም ሪጋ ሒዝኩም ዘለኹም? ርእቶ ዲ ዘለኩም? ኣብ ሪጋ ዘለኹም ፕሊስ ምልክት ብሃቡኒ። ምልክት ተይብኩምኒ ቀይሕ ከልዕለልኩም ድሕሪ ሕቶ ኮይኑ ዘለኩም። ገዲም፣ ገዲም ኣለኻ። ርእቶ፣ ኦኬ፣ ኣብኣ ትጸንሕ ትኽእል ኢኻ ርእቶ። It's okay። ሕቶ፣ ሲሞን ሕቶ፣ እሞ ደሓን ክንቅርቅረካ ኢና ኣጆኻ፣ ሲሞን። ክንቅርቅረካ ኢና። Go on ሲሞን። ስማዕ ኣሎ ሓይል መንእሰይ? ኦኬ፣ ኦኬ። ዝሓውና ብጣዕሚ ኣዝዩ፣ ወላ እቲ መላልስኡ ወላ እንታይ ዝበሃሉ ኣዝዩ full of respect፣ ናይ ብሓቂ ኣዝየ ዘመስግኖ። ብጣዕሚ ድማ ኣዝዩ ግሉጽን ንጹርን ሓሳባት ክህበና ጸኒሑ ማለት እዩ። ኣዝዩ ዝቕበል፣ ብጣዕሚ ደስ ዝብል እዩ። ካብዚ ቀጺለ፣ እታ ሕቶይሲ፣ እንታይ ብውሽጠይ ኮይና ስለቢሻትኒ እሞ፣ ብሕጽር ዝበለ ሲ፣ ሓሙሽተ፣ በብሓሙሽተ ሲ ተመቒሎም፣ እታ ሕቶ ዝተመላሊሳትኒ ኮይና እያ፣ ከቕርባ ተገዲደ እምበር፣ I think, I don't think so፣ ሃናጺት ኢሎም ብልኳን ግን ስለ ዝተመላለሰትኒ፣ ሓሙሽተ ብሓሙሽተ ሲ፣ ሓሙሽተ ካብ ክርስትያን፣ ሓሙሽተ ካብ ሙስሊም ኣለዉ ኢልካና ነርካ። ካብ ምንታይ ዝተበገሰ እዩ? ስለምንታይ ንኸምኡ ክኸውን ከ ዝተመርጸ ማለት እዩ? ኣነ ብናተይ ዝኣምነሉ ርድኢት፣ the right፣ እቲ ቅኑዕ ሰብ ወይ ከዓ እቲ ክኢላ ሰብ ኣብቲ ክእለቱ ክኣቱ ደስ ይብለኒ። ግን እታ ዝበልካያ ሲ ብትኽክል I hope ከተነጽራ ደስ ምበለትኒ ማለት እዩ። Thank you። እዚኣ ትመስል እታ ሕቶ ናተይ። ተረዲእካና ክትከውን ተስፋ እገብር ማለት እዩ። ጽቡቕ ኣለኻ። ኣብ መጽናዕቲ ከተጽንዕ ክትደሊ ከለኻ ክእለት እዩ እቲ መጀመርታ ኣብ ከም ረቋሒ ጌርካ ክትወስዶ ዘለካ ኢኻ ትብለኒ ዘለኻ፣ ተቐቢለያ ኣለኹ። ንሕና ግን እንታይ ኢና ጌርና? እቲ ካብቲ ረቋሒ ዓንተወይ ደንጊኻ ከይትኸውን እምበር ብቕዓትሲ ከም ሓደ ኣገዳሲ ነጥቢ ኢና ወሲድናዮ። ስለዚ ኣብኡ ዋጋ ዕዳጋ ኣይንገብርን ኢና። ክእለት ብቕዓት ኣብ ዋጋ ዕዳጋ ኣይንገብርን ኢና። ኣብኡ ከይገበርና ግን፣ እቲ ሕጂ ዘለናዮ ህሉው ኩነታት እሞ ንርኣዮ። እቶም ደቂ መታሕት ንበይኖም ይቃለሱ ኣለዉ። ደቂ ከበሳ ከዓ ንበይንና። ከምዚ ኢልናሲ ኣድማዒ ዝኾነ ቃልሲ ከነካይድ ንኽእል ዲና? ስለዚ ስለምንታይ ኢና ኣብ ሓደ ጠረጴዛ ኮፍ ኢልና እሂን ምሂን ተባሂልና ብሓባር ዘይንሰርሕ እያ እታ መበገሲት። ስለዚ ደቂ መታሕት እንተ ደኣ ኢለ መብዛሕትኦም ናይ ምስልምና ሃይማኖት ተኸተልቲ እዮም። ደቂ ከበሳ እንተ ደኣ ኢለ መብዛሕትኦም ናይ ክርስትያን ሃይማኖት ተኸተልቲ እዮም። ስለዚ ነዚኦም ኢና ኣብ ሓደ ክንመፅእ ፈቲና። እታ ጉዳይ ግን እንታይ እያ? ኣብ መወዳእትኡ እታ ኣወሃሃዲት ሽማግለ ከምኣ ክብል ፀኒሐ እምበር፣ ነታ ኣወሃሃዲት ሽማግለ 10 ዝኣባላታ እዮም። ስለዚ እቲ ክልተ ዓበይቲ ቀፀላታት ናይ ሕብረተሰብና ምስልምናን ብሃይማኖት መንፅር እንተሪእካዮ ምስልምናን ክርስትያንን እዩ። እቲ ዓበይቲ ንሱ ኣብኡ ተሓቂፉ ኣሎ። እቲ ክልተ ዓበይቲ ቀፀላታት ናይ ሕብረተሰብና ወዲ ተባዕታይን ጓል ኣንስተይትን እዮም። ብማዕረ ከዓ ኣብኡ ኣቐሚጥና ኣለና። ስለዚ እታ ፍትሒ ማዕርነት እንድያ ትብል፣ ፍትሒ ንማዕርነት ስለ ትገልፅ ንሕና ክንጅምራ ክንክእል ኣለና ካብ ምባል ንዕኡ ከተንፀባርቕ ተባሂላ ዝተቐመጠት እያ። ስለዚ ኣብ ንብቕዓት ኣብ ዋጋ ዕዳጋ ግን ኣየእተወትን። ከየእተወት ንዕኡ ግን ብዝተኻእለ መጠን ኣማሊኣ ትኸይድ ኣላ። ልክዕ እዩ፣ ከስኻ ከምቲ ዝበልካዮ ንሕና ኩልና ኤሪትራውያን እንዲና። ኣየገድሰንን እዩ በዓል መን እዮም እዚ መሰረት ገይሮሞ፣ በዓል መን እዮም ኣብዚ ዘለዉ ኢልካ ክትሓስብ ኣነ ቁኑዕ እዩ። ኩልና ከዓ ናብ ከምኡ ክንኣቱ ክንክእል ኣለና። እቲ ዝፀንሐ ኣካይዳና ግን ከምኡ ስለ ዘይኮነ፣ ምጥርጣራት ስለ ዝፀንሓና፣ ከም ሰብ ግን ኣብ ባይታ እየ ዝዛረብ ዘለኹ። ኣብ ባይታ ንስኻ ከምኡ ይኮንካን ኣነ ከምኡ ከይኸውን ይኽእል እየ፣ እዞም ብፆተይ ኩሎም ከምኡ ኣይኮኑን። ግን ከምኡ ዝሓስቡ ሰባት እንተ ደኣ ኣልዮም ከዓ ንዕኦም ክርእዩ ክደልዩ ከለዉ ጥራሕ እዩ ከዓ ሞር ትራስት ዝገብሩ፣ ነቲ መፅናዕቲ ዝያዳ ክኣምንዎ ዝኽእሉ። ስለዚ ነዚ እውን ኣብ ግምት ከተእቱ ክትክእል ኣለካ። ከምኡ ብምባል ኢና ነዚ ጌርና። ኣብ መወዳእታ ግን እዛ መፅናዕቲ እዚኣ ኩሉ ክፋል ሕብረተሰብና ዝተሳተፋ ክትከውን ከነረጋግፅ ክንክእል ኣለና ኢልና ኢና ሰሪሕና። ስለዚ እቶም ኩሎም ኣብ 32 ንኸውን ዘለና ኣብዛ መፅናዕቲ ዝተሳተፍና ንኩሉ ክፋል ሕብረተሰብና ነንፀባርቕ ኢና። ንኩሉ ማጆሪቲ ማይኖሪቲ ድላይካ በሎ ንኩሉ ከተንፀባርቕ ብዝኽእል መንገዲ ጌርና ኢና ሰሪሕና። እዚ ብመንፅር ኢንፑት ኣውትፑት ክትሪኦ ክትደሊ ከለካ ኢኻ። ብመንፅር እቲ መስርሕ ኣብ መፅናዕቲ ዝነበሩ ሰባት ንኩሉ ክፋል ሕብረተሰብና እንተ ደኣ ኣማሊኦም እንታይ ብልጫ ኣለዎ እንተ ደኣ ኢልካኒ፣ ብልጫ ኣለዎ። ምክንያቱ ኩልና ዝተፈላለና እንዲና። ነፍሲ ወከፍ ሰብ ነናቱ ጉዳይ ክህልዎ ይኽእል እንድዩ። ስለዚ ብመንፅር ናቱ ጠለብ ነቲ ጉዳይ ክሪኦ ከዓኒ ዕድል ይረክብ። ስለዚ ነዚ ንኸማልእ ኢልና ኢና። ኣብ መወዳእታ ግን ኩልና ኮፍ ኢልና ምስ ዘተና ግን እታ ውፅኢት ናይቲ ስራሕና ኤሪትራዊት እያ ክትኸውን። ስለዚ ንሕና ኤሪትራውያን ክንሽትት ኣለና። እቲ ውፅኢት ናይ ስራሕና ከዓኒ ኤሪትራዊ ክመስል ክኽእል ኣለዎ። ንኩሉ ክፋል ሕብረተሰብና ጠለብ ናቱ ዘማልእ ምዃኑ ከነረጋግፅ መታን እዛ መስርሕ እዚኣ ውሕስቲ ክትገብሮ ትኽእል እያ ነቲ ጉዳይ ኢልና ስለ ዝኣመንና ኢና። ስለዚ የቐንየለይ፣ ብከምዚኣ ገይረ ክምልሻ። ኦኬ፣ ሓይሊ መንእሰይ ኣለኻ እንዲ? ኦኬ፣ ታንክ ዩ፣ ታንክ ዩ። ኣለኻ እንዲ? ሕጂ ስማዕ ኣለኻ፣ ናባኻ ዘለኹም ያ ጀማዓ ሕቶ ወዲና እንዲና ነርና፣ ምልክት ተሃቡና ንርእይቶ ኢና ኢሎም ኣለዉ ኣብ ሪጋ ዘለኹም። ሕቶ ተለኩም ግን ኣስጊርኩም ትብሉ። ላስት ሓንቲ ናክልክል ኣብ ሪጋ ዘለኹም ሕቶ ተላትኩም ቅድሚ ኣጋይሽ ምፍናውና ናይ ሕቶ መደብ። ያ ኣሚር፣ ኣነ ማ ብሽቦካ ኣብ ሪጋ ገለ የለኻ። ኣሚር የለኻ፣ ሪጋ ኣለኹ። ትሰምዓኒ ኣለኻ? ሕቶ ኔቨር ጊቭ ኣፕ ኣብ ሪጋ። ኦኬ፣ ጎ ኦን፣ ኔቨር ጊቭ ኣፕ። ኦኬ፣ ታንክ ዩ። ኔቨር ጊቭ ኣፕ፣ ሶሪ። ትሓትት ትኽእል ኢኻ። ሕቶ ኣለኒ ትብል ኣለኻ። ኔቨር ጊቭ ኣፕ። ኔቨር ጊቭ ኣፕ። And then ኣሚር፣ ድሓር ክንፋኖ ኢና። ሕቶ ኔቨር ጊቭ ኣፕ፣ ሕቶ ኣላትካ ምሽ? እወ፣ ኣለኹ፣ ስማዕ ኣለኹ። ኦኬ። ሰላም፣ እሞ ተመሊሰ መፀ። ናብ ሰንጋል እያ። ሰንጋል እቲ ዓንተወይ ካብ ካሊፎርኒያ ዝሓተተካ ብኸመይ ኣገባብ ክንሳተፎ ንኽእል ትብል፣ ካብ ከተማኻ ተመሪፅካ ድዩ ብእንታይ ሽሙ ድዩ ዋላ ኣዘ ኢንዲቪድዋል እውን ኣብኡ ክንመፅእ ንኽእል ኢና ትብል፣ ኣይ ገስ ኣየስተብሃልካላ ንመስለኒ እሞ ንዓ ተትምልሰሉ ብጣዕሚ ፅቡቅ ነይሩ። ንዓ ናብ ሰንጋል እያ እዚኣ። ፅቡቅ፣ የቐነለይ ነቨር ጊቭ ኣፕ። እወ፣ ልክዕ እያ። እታ ኣድራሻ ሂብናኩም ኣለና። Eritrean Senate Study Group ዝብል ኣላ፣ @gmail.com። ብኡ ጌርኩም እንተ ደኣ ክትረኽቡና ትኽእሉ ኢኹም። ኣብ ከተማታትኩም ክንመጽእ ንኽእል ኢና። ሰሚናር እንተ ደኣ ወዲብኩም ኣብኡ መጺና እውን ኣስተምህሮ ክንህብ፣ ምሳኻትኩም ክንዝቲ፣ ተሳተፍቲ ናይቲ ጉዳይ ንክትኮኑ እውን ዋላ ሓንቲ ጸገም የለን፣ ክንተሓጋገዝ ንኽእል ኢና። ስለዚ ንዝኾነ ነገር ግን እዛ Eritrean Senate Study Group @gmail.com ትብል ስለ ዘላትኩም ብኡ ጌርኩም ርኸቡና። ስለዚ ዝኾነ ሕቶታት ክህሉ ክደሊ ከሎ ብኡ ጌርና ተራኺብና ክንረዳዳእ ንኽእል ኮይኑ ይስምዓኒ። የቐንየለይ። Never give up። እታ ናይ ጁላይ 4 እያ። እታ ናይ ጁላይ 4 ብኸመይ ኣገባብ ክንመፅእ? ኢንዲቪጅዋል ክመፁ ክእሉ ድዮም ኣይክእሉን? እዚታት እወ። እታ ናይ ዕድመ ወረቐት ሕጂ ክትዝርጋሕ እያ። ብከተማታት ተወዲበን ዘለዋ ከተማታት ወከልተን ክሰዳ ሓተት ኢና። ህዝቢ ከዓኒ ንኩሉ ሰብ ክፉት እዩ፣ ግን ሬጅስትሬሽን ከድልዮ እዩ። ኣብታ ንሰዳ ኣብ ኦንላይን ሰብ ክምዝገብ እዩ። ተመዝጊቡ ንሕና ከዓ ክነፃሪ ኢና። ስለዚ እቲ ኣዳራሽ ክፉት እዩ ንኩሉ፣ እቲ ዕድመ ንኩሉ ክፉት እዩ። ግን ካብ ዝኾነ ስልኳ ካብ ከዕገርግሩን ክርብሹን ዝደልዩ ሰባት ክንቆፃፀር መታን ሬጅስትሬሽን ክንሓትት ኢና። ብመንገዲ ሬጅስትሬሽን ኣበየናይ ከተማ ከም ዘለኻ ኢና። ስለዚ ኣፃሪና እቲ ዕድመ እንደገና ክንሰደልኩም ኢና። ስለዚ መፂኦም ኣብኡ ከዕገርግሩ ንዝፍትኑ ሰባት መታን ክንከላኸል ኣገባብ ሓንፂፅና ኣለና። እሱ ግን ንኣገባብ ዝኣክል እዩ። ኩሉ ሰብ ግን ክሳተፍ ክፉት እዩ። እቲ መኣዲ ዘተ ጁላይ 5ን 6ን ንኩሉ ሰብ ክፉት እዩ። ንኩሉ ሰብ ክፉት እዩ። ሌላን ጉሌላን ብዘይብሉ ንኩሉ ሰብ ክፉት እዩ። ሎሚ ዓዲምናኩም ኣለና። ውድባት ተወከልተን ክሰዳ፣ ህዝቢ ናቱ ጉዳይ እዩ፣ ኣብኡ መፂኡ ክዝቲ። ግን ካብ ኩሉ ነገር ክንቆፃፀሮ መታን፣ ካብ ፀየቕቲ ክንቆፃፀር ግን ኣብታ ኣድቨርታይዝመንት ንሰዳ ተመዝገቡ ትብል ኣላ። እንድሕር ተመዝጊብኩም ንሕና እውን ንኩሉ ነገር እንደገና ከዓ ካብ ናይ ከዕገርግሩን ክርብሹን ንዝደልዩ ከዓኒ ፅቡቅ ጌርና ንክንቆፃፀር ከዓኒ ዕድል ክበና። የቐንየለይ። ኦኬ፣ የቐንየልና። ኦኬ፣ ኣሚር ላስት ኢለካ ነይረ እሞ፣ ኣሚር ሕቶ ተላትካ። ኣሚር፣ ሕቶ ኣላትካ ዶ ኣሚር? ኖ። ኦኬ፣ ታንክ ዩ፣ ታንክ ዩ። እሞ ክቡራት ኣጋይሽና፣ ሕጂ እውን ደጊመ ዕድመና ኣኽቢርኩም፣ ዕድመ ሕድሪ ጀጋኑና፣ ነዚ ነዊሕ ሰዓታት ወሲድኩም፣ ነዊሕ ዝወሰደ መጽናዕቲ ከተሳትፉና፣ ከምኡ እውን ኣብ ቀጻሊ ተሳተፍቲ ክንከውን ሓበሬታ ምስ ህዝቢ ርክብ ዝገበርኩሞ፣ ብሽመይን ብሽም ኣመሓደርቲ ሕድሪ ጀጋኑን ደጊመ ክቡራት ኣጋይሽና ዶክተር ሳራ ዑቕባይ፣ ከምኡ እውን ኣቶ ሰንጋል ወልደትንሳኤ፣ ከምኡ እውን ክቡር ጋሻና ዶክተር ኢብራሂም ሱልጣን ሱራጅ፣ ሶሪ፣ ኡስታዝ ኢብራሂም ሱራጅ፣ ሕጂ እውን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና ኣብ ስመር ኣርባዕተ ዝከታተሉና ዘለውን፣ ኣብ ፌስቡክ፣ ከምኡ እውን ኣብ ኢንተርነት ላይፍ ዝከታተሉ ዘለዉ ደጊመ፣ ነዚ ዕድመ ናይ ሕድሪ ጀጋኑና ኣኽቢርኩም ኣብ ቀጻሊ እውን እዚ ሰነድን መጽናዕትን ሬዲ እዩ፣ ናብ ህዝቢ ከነቕርቦ ኢና ኣብ ትብልሉ፣ ማዕጾ ገዛ ሕድሪ ጀጋኑና ክፉት እዩ። ኣይ ሆፕ ኣብታ ቀጻሊት ብዝቐረበ ሕቶታት እውን፣ ግዜ ዘይህብ ኩነታት ኢና ዘለና። ነዚ ቀሪብኩሞ ዘለኹም መጽናዕቲ ከዓ ናብ ህዝቢ ዝቐርበሉ እዋን ከተቀላጥፍዎ ከም ገዛ ሕድሪ ጀጋኑ ንምሕጸነኩም። ታንክ ዩ። ሕጂ እውን ናይ መጠረሽታ ካብቲ ዝሃብኩምና ነዊሕ ዘተ፣ ሃገራዊ ስኒት ንድሕነት ህዝብን ሃገርን ዝብል ናይ ዘተ ኣርእስቲ ገለ ዝጎደሎ ክህልዎ ስለ ዝኽእል ወይ ካብቲ ዝቐረበ ሕቶታት ዝተረስዐ መልሲ ስለ ዝኽእል፣ ከምኡ እውን ንመላእ ህዝቢ ኤርትራ ንዝሰምዓና ዘሎ ኣገዳሲ መልእኽቲ ክትሰድዎ ትደልዩ በዚ ኣጋጣሚ፣ ማይክ ንዓኹም ክቡራት ኣጋይሽና። ኦኬ፣ ዕድል ተሂብካኒ መዛዘሚት ክብል፣ ካብኡ ምናልባት ሳራን ሰንጋልን ክቕፅል ይኽእል፣ ክቕፅል። ሕራይ፣ ኣብ መጨረሻ መዛዘሚ ክኾናና ክልተ መልእኽቲ ክህብ። ሓንቲ ደጋጊሙ ሰብ ዝሓታ ዘሎ፣ ንምንታይ ኢኹም 50 ካብ 100 ካብቲ ሃይማኖት ዶ 50 ካብ 100 ካብቲ ትገብሩ ዘለኹም ትብል ሕቶ ትሕተት እያ። ሰንጋል ዳርጋ መሊስዋ እንዲ ኩላ። ኣነ ግን እታ ምስጢር ናታ ኣበይ እያ ዘላ እንተ ደኣ ኢልኩምኒ፣ ግሩፖ ኮይንና፣ ኣብ ሰለስተ ብኣርባዕተ ጉጅለ ኮይንና ኢና ሰሪሕና። ሕጂ እቲ ዝነበረ ቁልጡፍ ናይ ምርድዳእ መንፈስ፣ እቲ እዚስ ዓመታት ነቲ ህዝቢ ኤርትራ ፈላልይዎ ዝነበረ፣ እዚኦም ክሰማምዑሉ ኣይከኣሉን፣ እዚኦም ከምዚ ከብሉሉ ኣይከኣሉን ዝበሃል ነበረ ነጥብታት ዳርጋ ከይሕሱሲ 90 ካብ 100 ናይዛ ዶኪመንት ሲ ኣየከራኸረናን ክብል ምኸኣልኩ። ኣብ ውሽጢ ኣቲኹም ምሳና ነይርኩም እንተትኾኑ ዘከራኸረና ምናልባት ግዜ ዝወሰደልና 10 ካብ 100 እውን ኣይኮናን። ነተን 10 ካብ 100 ከዓሲ፣ ማለት ሲ ኣብ ዓብዪ ናይ ሓሳብ ፍልልይ ገለመለ እውን ኣይወደቕናን። ሕጂ እንታይ ደርእየካ? ክልተ ነገር እዩ ነይሩ ማለት እዩ። ሓደ፣ ጉዳይና ኣዳቂቕና ኢና ንፈልጥ ነይርና ማለት እዩ። እንታይ ክንገብር ንደሊ ከም ዘለና ስኒት ንደሊ ስለ ዝነበርና፣ ስኒት ከም መዐቀኒ ነጥቢ ኣብ ቅድሜና ቀሚጥና ኢና ንደራደር ነይርና። ስለዚ እንታይ ማለት እያ? ኣብ መጨረሻስ ክንሰማማዕ ኣለና ትብል እያ ኣብ ቅድሜና ኣቐሚጥና ንዛረበላ ነበርና። ካልኣይቲ ድማ፣ መሰሉ ዝተነፍጎ ህዝቢ ኣብ ኤርትራ መሰሉ ክምለሰሉ ናይ ግድን ኣለዎ፣ ናይ ግድን እዩ ኢልና ስለ ዝኣመንና ድማ እታ ፍትሒ ወይ ከዓ መሰል ትብል ድማ ካልኣይቲ ኣብ ቅድሚትና ኮፍ ኣቢልና ኢና ሰሪሕናላ። ስለዚ ክትሰማምዑ ኣለኩም ትብል ቀዳመይቲ እቲ ቅድሚት ኣላ። ክትሰማምዑ ከለኹም ግን ዝተዓመፀ ሰብ ከም ተዓመፀ ኣላሊኹም ነቲ ዓመፅ ከመይ ገይሩ እዩ ክለግስ ዘለዎ ትብል ካልኣይቲ ነጥቢ ኣብ ቅድሚት ኣቐሚጥና ንሰርሕ ነይርና። ሳልሳይ ከዓ እዚ ሕብረ ብሄርነት እንብሎ ዘለና ድማ ሓደ ኣብ ቅድሚት ዝገበርናዮ እዩ። ምክንያቱ እሱ ንክንደይ ሰብ ዓንቂፉ እዩ ቅድሚ ሕጂ ንዘይምስራሕ። ሓደ ሓደ ግዜ፣ እቲ ዶኩመንት ጥራይ ዘይኮነ ኣገዳሲ ሲ፣ ኣንታ እዚ ሲ በዓል እከለ ኣለዉ ዶ ተባሂሉ ምስ ተሓተተ፣ እወ በዓል እከለ ኣለዉ እንድሕር ኢሎምኻ፣ ዋ፣ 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 ፅቡቕ በዓል እከለ ሲ፣ ማለት ሲ ጣሽሙ ክገብሩና እዮም። እቲ ንሕና እቲ ሕማምናስ ክገልፁልና እዮም፣ እቲ ሽግርና ከይዶም ክገልፁልና እዮም ኢሉ እቲ ህዝቢ እምነት እውን የሕድረልካ እዩ። እቲ ኣቕሓ ጥራይ ኣይኮነን፣ ኣብቲ ሰብ እውን ኣሎ። ፅቡቕ ኣቕሓ ሒዝካ ከይድካ ንዕዳጋ፣ ዝሽየጥ ኣቕሓ፣ እቲ ሸቃጣይ ወይ ከዓ እቲ ሴልስማን እንድሕር ደኣ ደይፈተኻዮ ኣይትገዝኣን ኢኻ ነቲ ኣቕሓ። ስለዚ፣ ፖለቲካዊ መስርሕ ከዓ ሓደ ሓደ ግዜ ከምኡ ኣለዎ። ስለዚ ሰለስቲአን ስለ ዝገበርና፣ ዳርጋ ቀልጢፍና ኣብ ስምምዕ በፂሕና። ኣብ ርእሲኡ ከዓ ዳርጋ ኩሉ እቲ ሽግር ናይ ህዝብና ሲ ዳርጋ ኣቐሚጥናዮ ክትብል ትኽእል። እዚኣ ሓንቲ እያ፣ ብኡ መንፅር ጌርኩም ረኣይዋ። ታድል ካልኣይቲ፣ ከተስተባህሉላ ዘለኩም ኣነ ዝደልያ ዘለኹ ሕጂ፣ በዓል መን ነይሮም ኣብቲ ድሓንፀፁ ተወዲኣ እያ እታ ስራሕ። ሕጂ መን ነይርዋ መን ነይሩ ኣብቲ ሕንፃፅ ክንድቲ ኣገዳስነት ኣይክህልዎን እዩ። ምክንያቱ እታ ዶኩመንትስ ወፂኣ እያ። ሕጂ ዘገድስ እንታይ እዩ? ኣብዛ ዶኩመንት ሲ ኣለና ዲና ንሕና በሉ ንስኹም። ኣነስ ኣለኹ ዶ ኣብዛ ዶኩመንት? ሽግረይ ኣብዛ ዶኩመንት ኣላ ዶ? ሽግር ናይ ኤርትራ ኣብዛ ዶኩመንት ኣላ ዶ? ኢልኩም ሽግርኩምን መፍትሒ ናይ ሽግርኩምን እንተ ደኣ ረኺብኩምላ፣ እንተዘይረኺብኩምላ ድማ ወሲኽኩም ኣእቲኹም ኣብ መጨረሻ እዚኣስ ናተይ እያ ክትብልዋ ኢና ንፅበ። ድሕሪኡ ነቶም ሰሊኾም ዝኣትዉ፣ ነቶም ፅቡቕ ዝደልዩ፣ ነቶም ሕማቕ ዝደልዩ ባዕልኹም ክትከላኸልዋ ኢኹም፣ ባዕልኹም ክትከራኸሩላ ኢኹም። ንሕና ግን ብዓቕምና ነዘን ዝበልናኩም ሰለስተ ነጥብታት ኣብ ቅድሚት ጌርና እዛ ኣቕሓ እዚኣ ጌርና ኣለና። ስለዚ ካባኹም ንፅበያ ናትና ክትብልዋ እዩ። ናትና ምስ በልኩማ ድሕሪኡ ኩሉ ነገር ቀሊል እዩ። ከምዚ ንዓና ዝቐለለልና ድሌት እቲ ሰለስተ ኣርባዕተ ነጥቢ ክገልፀን ፅናሕኩ ቅድሚ ቁሩብ ኣብ ቅድሚት ጌርና ስለ ዝሰራሕና ብዙሕ ዓብዪ ፀገም ገለመለ ኣየጋጠመናን። ከም ፀገም ዝረኣይዎ ናይ ሓሳብ ፍልልይ ነይሩና። ኣብ ገሊኡ ደይንሰማምዓሉ ሰዓት ነይሩ። ኣይተሰማምዓናላን። ንዝመፅእ ዘላ ሰሙን ግበርዋ ትበሃል። ካልኣይቲ ሰሙን ትመፅእ፣ ምናልባት እውን ኣይተሰማማዓላን ኣብታ ካልኣይቲ ሰብ፣ ናብታ ሳልሰይቲ ሰሙን ስደድዋ ትበሃል። ሓንሳብ እውን እቲ ሓደ ከምዚኣ ክትከውን ኣለዎ ብል፣ እቲ ሓደ ከምዚኣ ክትከውን እሞ በሉ ማእከለይ ትምፁ እስከ በሉ ከም ብሓዲስ ፀሓፍዋ። እዚታት ኩሉ ነይሩ እዩ። ማለት ብሰላም ናይ ንጎ ተራኺብና እሞ ዓርከይ ሰንጋል ከመይ ውዒልኩም? ሳራ ደሓን ዶ? እሞ ተሰማሚዕና ዶ ኢልና ኣይኮናን ወፂና ከም ምውፃእ። ኣብ ሓሳብ ተፈላሊና፣ ተሰማሚዕና፣ ኣቢልና ኢና። ስለዚ እንታይ ማለት እየ? እስኹም ከዓ ነዛ ዶኪመንት ብኸምኡ ዓይኒ ረኣይዋ። ጉዳየይ ኣብኡ ኣሎ ድዩ? ጉዳይ ናይ ኤርትራ ትፈትሓለይ ድያ? ንሓዋሩ ብሰላም ተንብረኒ ድያ? ነቲ ይቕሬታ፣ ንሓዋሩ ዘይኮነ፣ ነዚ መሰጋገሪ፣ ነዚ ስርዓት እዚ እንተኸይዱሲ፣ ኣትሊስት ንመሰጋገሪ ዝኸውንሲ ኣቕሓ ኣላትኒ ድያ? ናይ ብሓቂ ሽግር ናይ ኤርትራ ኣቐሚጦሞ ድዮም ኣብዚ ወረቐት? ብኡ መንፅር ረኣይዋ። ስለዚ ሓንቲ ቁንጭል ኣቢልና ኣይኮናን ክንወስድ ዘለና። እታ ዶኩመንት ብዶኩመንታሲ ከመይ ትሕግዘና? ብኸምኡ ዓይኒ እንተ ደኣ ሪኢኹማ ቀልጢፋ ክትርዳእኩም እያ። ቀልጢፍኩም ሓሳብኩም ክትብሉ ኢኹም። ኣብ መጨረሻ ናተይ እያ ትብል ስምዒት ክስምዓኩም እዩ። ድሕሪኡ በዓል መን ሽሙ እቲኹሞም ዶ ነይርኩም? ናይ በዓል መን ሽሙ ከምዚ ዶ፣ ከምዚ ዶ፣ ከምዚ ዶ ዝብል ንዓኹም ኣየደናግረኩምን እዩ። ምክንያቱ እታ ስእሊ ኣብ ርእስኹም ግልፂ ስለ ዘላ። ስለዚ ብኸም ድሕር ደኣ ተረዲእኩማ፣ ንኩላትና ከምዛ ንዓና ስራሕና ዘለና፣ ሕጂ ነዛ ዶኩመንት ናይ ኩሉ ሰብ ንምግባር ከዓ ስራሕና ከተቃልለልና፣ ንዓኹም እውን ስራሕኩም ከተቃልለልኩም ትኽእል ኢለ እየ ዝግምት። ብኣይ ወገን የቐንየለይ፣ ወዲአ ኣለኹ። ስለ ዝሰማዕኩምና ኩልኹም የቐንየለይ። ሕድሪ ጀጋኑና ንሳልሳይ ግዜ ዝመፅእ ዘለኹ፣ ኩሉ ግዜ ክመፅእ እናተገረምኩ እየ ዝወፅእ። ከምዚ ዓይነት ፅፉፍ ኣተሓሕዛ ኩሉ ሻብ እያ ትገርመኒ፣ ኩሉ ሻብ ከዓ እየ ደመስግና። ሕጂ ንሳልሳይ ግዜ ይመስለኒ ዝመፅእ ዘለኹ፣ ወላ ንራብዓይ ግዜ ሕጂ ፅፉፍ ኣሰራርሓ ይርኢ ኣለኹ ማለት እዩ። ኣነ ወዲአ ኣለኹ፣ ናብ ሳራ ክሕልፋ። የቐንየለይ። ኣነ እውን ብዙሕ ዝብሎ የብለይን። ክልቲኹም ሰንጋልን ዶክተር ኢብራሂምን ኢልኩሞ ኢኹም። ብጣዕሚ የቐንየልና። ፅፉፍ ኣተሓሕዛ፣ ንሕድሪ ጀጋኑና ብዙሕ ኣይኣቱን እየ፣ ስሕት ኢለ እየ ዝኣቱ። ግን ናይ ብሓቂ ብልቢ ዓጊበ ኣተሓሕዛ ኣመሓዳድራ ስነ ስርዓት ዘለዎ ዓጊበ። እቶም ሰማዕትና ከዓ የቐንየልና። ከምቲ ዶክተር ኢብራሂም ዝበሎ ብዙሕ ጉልበት፣ ብዙሕ ሰዓታት፣ ብዙሕ ኤፈርት ዝፈሰሶ ዶኪመንት እዩ። ቀንዲ ዕላማና ኩልና ቃልስና ንህግደፍ ምፅዳፍ፣ ንህግደፍ ምልጋስ ጥራይ ዘይኮነ፣ ህግደፍ ተማሊኡና ከይከይድ፣ ብዘይ ወላ ሓደ መንፀፍ ንድሕሪት ተማሊኡና ከይከይድ፣ ወይ እቲ ቅድሚ ሕጂ ዝሓለፈ ከይድገም፣ ታሪክ ከይድገም፣ ዝኩሉ ግፍዒ ከይድገም፣ ዘርእና ከይንፀንት፣ ህዝቢ ኤርትራ ንከይጠፍእ ብከምኡ ዓይኒ ክትርእይዎ ከዓ የምሕፀነኩም። እንታይ እዩ ራእይና? ንባበይ ኢና ንኸይድ ዘለና? ከመይ ኢና ኣብቲ ንደልዮ ንበፅሕ? ብከምኡ ዓይኒ ክትርእይዎ ነዚ ዶኩመንት የምሕፀነኩም። ብጣዕሚ ብጣዕሚ ከዓ የመስግነኩም። የቐንየልና። ኦኬ፣ ደጊምና የቐንየልና እውን ንሕና ዕድሜና ኣኽቢርኩም በዚ ስፍሕ ዝበለ ኣስተምህሮን ዘተን ዝሃብኩምና። ንእግሪ መገድና እውን ነዚ መፅናዕቲ ንክቐርብ ዝሓገዙኹም ኩሎም ምሁራት፣ ክኢላታት፣ ለባማት፣ ምኩራት፣ ኣብኡ ከለና ንእግሪ መገድና እውን ነመስግን። ኣይ ሆፕ እዚ ፍረ ጻማኹም እውን ኣብቲ ንትግባሪኡ ዝኸይድ ዘሎ ህዝባዊ ቃልሲ ኣብኡ ኩልና ፍረና ክንዓጽድ፣ ናይዚ እውን ውፅኢት ኩለን ትካላት ናይ ህዝቢ ኣብዚ ዘትየን ከምቲ ዝበልኩሞ ኣብ ሓፂር ግዜ እውን ኣቕሪብኩም ኣብዚ ገዛ እዚ ቀጻሊ ነቲ ዝድለ ሓበሬታን ክምላእ ኣለዎ ንዝበሃልን፣ ኣይ ሆፕ ምስ ኣመሓደርቲ ሕድሪ ጀጋኑና ቀጻሊ ርክብ ክህልወኩም ስለ ዝኽእል ቅሩባት ኮንኩም ክትጸንሑ ተስፋ እገብር። ታንክ ዩ። በዚ ኣጋጣሚ ናብ ናይ ርእይቶን ለበዋን መደብ ክንሰግር ኢና። ሰንጋል፣ ሰንጋል ሓሳብ ክህብ ደልዩ ኣሎ። ኦኬ፣ ሰንጋል። እዋ፣ እሱ ተሪፉ ኣሎ፣ ለበዋ ናይ መወዳእታ። ኦኬ፣ ሶሪ፣ ሶሪ፣ ሰንጋል። ጎ ኦን፣ ክቡር ኣቶ ሰንጋል። ሕራይ በሉ። ስማዕ ዶ ኣለኹ? ሕድሪ ጀጋኑና ቀልጢፍካ ኢኻ ተባረን ደሊኻ መስለኒ። ጆክ እየ ዝገብር ዘለኹ። እሞ የቐንየልና ኩልኹም። ከምቲ ዝተባህለ እዞም ሰባቶም እዞም ብፆተይ ንልዕሊ ሓደ ዓመትን ፈረቓን ዝኸውን ብሓንሳእ ሰሪሕና ነዚ ጉዳይ እዚ ክንሰርሕ። መዓት ጉልበት፣ መዓት ግዜ፣ መዓት ድኻም ፈሲስዎ። ስለዚ እዚ ዓቢ ዓቢ ኣበርክቶ እዩ እሞ ኩልኹም ከተመስግኑለይ፣ ምስጋና ዝግብኦም እዩ እዞም ብፆት እዚኦም እሞ ሃየ ሓደራኹም ረኣይዎም፣ ጠምትዎም። ንዓኹም ኢሎም ብዙሕ ዝደኸሙ ስለ ዝኾኑ ኣተባብዕዎም። እንተ ኣተባቢዕናዮም ነዞም ሰባት እዚኣቶም ካልእ ክሰርሑልና ይኽእሉ እዮም። ስለዚ እዚኣ እያ እታ ቀዳመይቲ፣ ኣብ ዝኾነ ቦታ ኣተባብዕዎም። እታ ካልኣይቲ ነጥቢ፣ ኣብቲ ውፅኢት ናይቲ ስራሕ ዝያዳ ነስተብህል ካብ ሕጂ ንደሓር ኢሉ ነይሩ ዶክተር ኢብራሂም፣ ሓቁ እዩ። ካብ ሕጂ ንደሓር በዓል መን እዮም ሰሪሖማ ዘይኮንሲ፣ እዛ ንብረት እዚኣ ንብረት ናይ ደለይቲ ፍትሒ እያ፣ ንብረትና እያ ኢልኩም ውሰድዋ። በቃ ብድሕሪ ሕጂ በዓል ክስቶ ዝገበርዋ ገለ ዝበሃል ንግደፋ። ንብረትና እያ፣ ንብረትኩም ኮይና እያ። ንንብረትኩም ከዓኒ ዋልታን ጉራዴን ኮይንኩም ትከላኸሉላ ንስኻትኩም ኢኹም። ንሕና ዘዳለና ስለ ዝኾንና፣ እንተ ደኣ ሕቶታት ሃልዩ ከነብርህ፣ እዚ ስራሕና እዩ። ናይ ምውህሃድ ስራሕ ከዓ ይህልወና። በዛ ኣጋጣሚ እዚኣ ግን ብሽም ኩሎም ብፆተይ ኮይነ፣ እዛ ስራሕ እዚኣ ናብ ህዝቢ፣ ናባኹም፣ ናብቶም ደለይቲ ፍትሒ የረክብ ኣለኹ። ስለዚ ተረከብዋ፣ ንብረትኩም እያ፣ ንብረትኩም ሓልዉ፣ ንንብረትኩም ከዓኒ ብደንብ ረኣይዋ፣ ተኸላኸሉላ። ኣብ ውሽጣ ኣብቲ ትሕዝቶኣ ናታ ኣቲኹም ክትርእዩ ክትደልዩ ከለኹም፣ ክልተ ክፋል እዩ ዘለዋ፣ ክልተ ነገራት ኣለዋ። ገሊአን ሰነድ፣ ኣርባዕተ ሰነድ እንድየን፣ እታ ቀዳመይቲ ሰነድን ካልኣይቲ ሰነድን ብዙሕ ግዜ ዘየከራኽራ እየን። ንኹልና ርዒምና ንቕበለለን ክኾና ኣለወን። እታ ቀዳመይቲ ሰነድ ንኽብርን መሰልን ኤሪትራዊ ብኸመይ ይሕሎ እያ ትገልጽ። ምኽንያቱ ቃልስና ክብርን መሰልን ኤሪትራዊ ክሕሎ ኣለዎ እዩ። ኣብዚ ዋጋ ዕዳጋ የለን። ናይ ኩሉ ሰብ ክብርን መሰልን ክትሕሉ ክትክእል ኣለዋ። ስለዚ እቲ ኣብ ክቢ ጠረጴዛ እንካን ሃባን ኢልና ኢና ገለ እንተኢልካ፣ እንካን ሃባን እንተ ደኣ ተባሂልካ፣ ንስኻ ዘለካስ ገለ ኣጉዲልካ፣ ንሱ ገለ ዘለዎ ኣጉዲሉ፣ ክልቴኻ ግን ተሓጒስካ ንክትወጽእ ማለት እዩ። ኣብ መሰልን ክብርን ናይ ደቂ ሰብ ዝትንክፍ ግን ዋጋ ዕዳ የለን። እታ ሰነድና ከዓ ነዚኣ እያ ተረድእ። ስለዚ ክትርእይዋ ክትደልዩ ከለኹም፣ እታ ቀዳመይቲ ሰነድ ዋጋ ዕዳጋ ንዝኾነ ዘይትህብ፣ ንክብርን መሰልን ናይ ሙሉእ ኤሪትራዊ ኣበይ ኣሎ ብዘየገድስ፣ ማጆሪቲ ድዩ ማይኖሪቲ ብዘየገድስ፣ ንኩሉ ኤሪትራዊ፣ ቀይሕ ድዩ ጸሊም፣ ኣበይ ዝቕመጥ፣ እንታይ ሃይማኖቱ ብዘየገድስ፣ ናይ ኩሉ መሰልን ክብርን ትሕሉ ድዩ ኣይትሕሉን፣ ሳንቲም ክጎድላ የብሉን። ከይተሸራረፈት ከዓ ክትግበር ክትክእል ኣለዋ። ኣብዚኣ ፍልልይ ክህልወና የብሉን። እቲ ብኸመይ ንውደብ፣ ብኸመይ ንውደብ ግን ናይ ኣማራፂ ሕቶ እንድዩ። ኣብኡ ክንፈላለ ንኽእል ኢና። ስለዚ ርእይቶታት እንተሂብኩም ወላ ሓንቲ ጸገም የለን። ንሕና እዚኣ ዝሓሸት እያ ንብል ኣለና። ኣብኡ ግን ካልእ ዝሓሸ ርእይቶታት እውን ክመጽእ ስለ ዝኽእል ኣብኡ ጸገም የለን። ኣብኡ ንዋጋ ዕዳጋ ዝኣቱ እዩ። ኣብኡ ዘቲናን እሂን ምሂን ኢልና ከነመሓይሾ ንኽእል እዩ። እታ ናይ መወዳእታ ሰነድ ከዓኒ እንታይ እያ? ነታ መሰጋገሪት እዋን ሰብን ውድብን ክገዝኣና የብሉን። እታ መሰጋገሪት እዋን ብልዕልና ሕጊ እያ ክትግዛእ ዘለዋ ኢልና ስለ ዝኾንና፣ ኣብኡ መብዛሕትኡ ዳርጋ ዋጋ ዕዳጋ ዘይንገብረሉ እዩ። ምኽንያቱ እቲ ዋጋ ዕዳጋ ዘይንገብረሉ ኣብኡ ዘሎ ኣለኩም ንጹር ዝኾነ ኣብነታት ክገልጽ እየ። ፖለቲካዊ መሰል ናይ ህዝቢ ኣብኡ እንታይ ይገልጽ? ህዝቢ ሲ ህዝቢ ካብታ ዝተሓተት ክሳዕ ዞባ ኣመሓደርቲ ናቱ ወይ ኣውራጃ ንበላ ኣመሓደርቱ ባዕሉ ህዝቢ ክመርጽ ክኽእል ኣለዎ። ብቕዓቶም ኣብ ዘይሕጎሰሉ ሰዓት ከዓኒ ንመንግስቲ ከይሓተተ ከውርዶም ክኽእል ኣለዎ ትብል። እዚኣ መሰረታዊት ናይ ደቂ ሰባት ልኡላውነት ናይ ኤሪትራውያን እያ ትገልጽ። ኣብ ልኡላውነት ናይ ኤሪትራ ዋጋ ዕዳጋ የለን። ኣብ ልኡላውነት ናይ ኤሪትራ። ስለዚ መራሕቱ ኣመሓደርቱ ባዕሉ ህዝቢ ጥራሕ እዩ ዝውስን። ብቕዓት የብሎምን ኢሉ ምስ ዝሓስብ ከዓኒ የባርሮም ነቲ መንግስቲ ከይሓተተ ትብል እዚኣ። ሕጂ እዚ መሰረታዊ እዩ፣ ናይ ህዝቢ ሶቨሪኒቲ እዩ። ስለዚ ኣብ ከምኡ ተጠንቂቕና ኢና ሒዝናዮ። ኣብቲ ካልእ ሸነኻቱ ናይቲ ካልእ ግን እንካን ሃባን ስለ ዘለዎ ንኩልና ከየሐጉሰና ይኽእል ይኸውን። ምክንያቱ ዘቲና ንኩልና ዝምእምኣና ነገራት ስለ ዝገበርና፣ እዚ እውን ከምኡ ክህሉ ከም ዝኽእል ተረዲእና፣ ኣብ ደቀቕቲ መሰረታዊ ለውጢ ንዘይገብሩ ግን ኣብኡ ድርቕ ኢልና ክሳይ ኣይንበል፣ መርገፂ ንሓዝ። መሰረታዊ እንተ ደኣ ኮይኑ መርገፂ ክትሕዝ ትኽእል ኢኻ። መሰረታዊ ክሳዕ ዘይኮነ ግን ደሓን እዚኣስ ንስኒት ንኩልና ጥራሕ እንድሕር ተሰማሚዕናላ እዚኣ ዋላ ሓንቲ ፀገም የለን። ምክንያቱ ስኒት ኢና ንደሊ። ስኒት እንተ ደኣ ዘየለ ከዓኒ ራህዋን ብልፅግናን ክመፅእ ኣይክእልን እዩ። ስለዚ እንካን ሃባን ተባሂልና ዝገበርናያ ስለ ዝኾነት ኢልና ብከምኡ ከዓ ክንሓስባ ክንክእል ኣለና እየ ዝብል። ስለዚ የቐኒልና። ሕድሪ ጀጋኑና ኩሉ ግዜ መሰኽበርኩምና ኢኹም። ክብረት ርኸቡ። ክቡር ማዕረ ነብሱ የኽብረካ። እዚ ገዛ እዚ ሰማዕትና ኩሉ ግዜ ጨዋታት ኢኹም። ሕቶታትኩም ንፁር፣ ክተባባዕ ዘለዎ ተተባብዑ፣ ንነቕርቦ ከዓ ኩሉ ግዜ ብነቐፌታዊ ዓይኒ ርኢኹም ከዓኒ ዝጎድል ከይህሉ ከዓኒ ብነቐፌታዊ ዓይኒ ርኢኹም ከዓኒ ክሪቲካል ዝኾነ ሕቶታት ስለ ተቕርቡ ብጣዕሚ ኢና ነመስግነኩም። ስለዚ የቐኔልና። ብወገንና ዝጎደለ እንተ ደኣ ኣሎ እታ ኤሪትሪያን ሲኒት ስታዲ ግሩፕ ትብል ኣላትና፣ ብኡ ጌርኩም ርኸቡና። ምሳና ክትሰርሑ ኣብዚ ሰነድ እዚ ኣብ ምምሕያሽ ኣበርክቶ ክትገብሩ ትደልዩ፣ ሙሉእ ሽምኩም ቴሌፎንኩም ከተቕመጥዎ ከተማ ንገሩና። ንሕና ከዓኒ ምሳና ክትሰርሑ ሃንጎፋ ኢልና ንቕበለኩም። ስለዚ በዚኣ ክውድእ እየ። የቐኔለይ። በዚኣ ይዓጹ። ኦኬ፣ ታንክ ዩ ክቡር ኣቶ ሴንጋል ወልደ ትንሳኤ፣ ከምኡ እውን ሓፍትና ዶክተር ሳራ ዕቑባይ፣ ከምኡ እውን ዶክተር ኢብራሂም ሱራጅ። የቐኔልና፣ ናይ ብሓቂ የቐኔልና። ብሓደ ኣለና። ኣብ ቀጻሊ ርክብና እውን ቀጻሊ ስለ ዝኾነ፣ ታንክ ዩ ንናይ ሎሚ ዝሃብኩምና ስፍሕ ዝበለ ዘተን ኣስተምህሮን። ከምኡ እውን ገዛና ታንክ ዩ፣ ኩልኹም ትከታተሉና ዘለኹም፣ ኣብ ሩምና ምሳና ዘለኹም፣ ከምኡ እውን ኣብ ሩም ኤሪትሪያን ስመር ፎር ጃስቲስ ኤንድ ዲሞክራሲ፣ ታንክ ዩ ተኸታተልትን ኣመሓደርትን ናይ ኣብታ ሓንቲ ሩም ዘለኹም። ከምኡ እውን ታንክ ዩ ኣብ ፌስቡክ ሕድሪ ጀጋኑና ትከታተሉና ዘለኹም ብጽሞና። ከምኡ እውን ኣብ ስኒትና.com ታንክ ዩ። ኣይ ሆፕ ኣብ ቀጻሊ ከምቲ ኣጋይሽና ዝበሉና እቲ ሰነድ ኣብ ዝቐርበሉ ናብ ህዝቢ ንሕና እውን ቀዳሞት ኮይንና ናብ ህዝቢ ከነቕርቦ፣ ነዞም ሎሚ እውን ክከታተሉ ዘምሰዩ ብዝያዳ እቲ ሓበሬታ እውን ቀዳሞት ኮይኖም ክረኽብዎ ኣብ ቀጻሊ። ታንክ ዩ። ሕጂ እውን ደጊምና ንኹልኹም፣ ኣብ መደብ ናይ ርእይቶን ለበዋን ክንሰጋገርና ብዝተኸኣለ ኣጋይሽና መታን ናይ ኩልኹም ፊድባክ፣ ርእይቶታት ለበዋ ክሰምዑ ብዝተኸኣለ ኣብ መንጎ 7ን 10 ደቂቕን ዘሎ ግዜታት እንዳተጠቀምና፣ ነቶም ድሕሬና ዘለዉ ዕድል እንዳሃብና ንኺድ መታን ኣትሊስት ኣጋይሽ ገለ ካብቲ ንህቦ ርእይቶታትን ለበዋን ክከታተሉ። ታንክ ዩ። ኣብ ሪጋ ዘለኻ ተዘይተጋጌ ማማ ወይ ዘለኺ ማማ 10። ሃይ፣ ሃይ፣ መርሓባ፣ ሰላም። መርሓባ፣ መርሓባ። ኦኬ። ማማ ሸሽ፣ ኦኬ፣ እምበር ሎሚ መዓልቲ ሲ ከምዚ ንእሽተይ እታ ኮንስቲቱሽን ዘይተኣወጀት ከም ዝተኣወጀት ገይረ ወሲድያ ኣለኹ። ታንክ ዩ ክቡራት ሰንጋል ሓወይ፣ ሸሼ ደንበር ብሓንሳ ነርና። ከምኡውን ተጣቢቕና ከ ኣለና ኣይደወልኩልካን። ናተይ ክልተ፣ ሓንቲ ርእይቶን እታ ርእይቶ ከዓ ከም ሕቶ ትመስል ኮይና፣ ኣብዚ ትማሊ ዓብዪ ኣኼባ ነይሩና። ታንክ ዩ ከዓ ሕድሪ ጀጋኑ፣ ኩሉ ግዜ as usual, you guys, you are awesome። ሕጂ ተኣኪብና ነርና ኣብ ዳላስ፣ ከምኡ እውን ኣብ ኩሉ ኣሜሪካ ትሰምዕዎን ትርእይዎን ኣለኹም። እዚ ይኣክል ይኸይድ ኣሎ ከምዚ ህቦብላ። ሕጂ ስኸፍተታት ኣሎ። ኣብቲ ዓድና ውግእ ቶክቶክ ተሰሚዑ ውግእ ክኸፍት እዩ ገለ ገለ፣ ምናልባሽ እቶም ተሪፎም ዘለዉ ከፅንተና ይደሊ ኸውን ስርዓት በርካ ኣብ ውግእ እዩ ዝነብር። ሕጂ ሲ እንታይ እዩ እቲ ናተይ፣ ከመይ ጌርና ኢና ቀልጢፍና ኣብዚ ኤርትራውያን ኣብ ሓደ ሰኪዐት ንእከብ? ኦፍኮርስ ከምዚ ክትብሎ ዝፀናሕኩም ነናትካ ርእይቶ ደሓር ኣብ ፅላል ሃገር ምስ ኣውሓስካ ኣብ ኣንጎልካ ኮንካ እውን ነናትካ ርእይቶ በርከ ኮምፒቲሽን ኣይድያ ዝተፈላለየ እንተዘየላ ክንምዕብል ኣይንኽእልን ኢና። ግን ሕጂ ኩላትና ከይንፀንት ከምዚ ልክዕ ዓሳ እንድሕር እቲ ባሕሪ ነፂፉ ኩሉ እቲ ዓሳ እዩ ዝመውት። ክንጥንቀቕ ኣለና በሃላይ። እሞ ሕጂ ነዚ ኦፍኮርስ ቀሊል ስራሕ ኣይኮነን። ሰንጋል ኩልኹም ዶክተር ሳላሕ፣ እንታይ ብቕልጡፍ ተቐሪብና ክንፀንሕ ክንክእል ኣለና በሃላይ። እሞ ንዑስ እንታይ ንገብር ኣለና? ህዝቢ ከዓ ብጣዕሚ ራፒድ እዩ። ስለዚ ብጣዕሚ ኩሉ ትብልዎን ትገብርዎን ዘለኹም ይከታተሎ እየ፣ ሰምዖ እየ። I'm very proud of you guys። እስኹም ከለኹም ናዮም ሃገር ከዓ ሳምቦ ሳምቦ ኢሉ ከረክበና ክእልን እዩ። ሶ ነዚስ ከመይ ንሓስቦ ኣለና? ኩላትና ንኩላትና ዝኾነ ደላይ ፍትሒ ኤርትራዊ እውን ዝግብኦን ክሓስበሉን ዘለዎ እዩ። ብቕልጡፍ ስፒድ ክንድሕን ከነድሕን ዝግብኣሉ መንገዲ ክንፈጥር ኣለና ኣብ ዝቐረበ ግዜ በሃላይ እየ። ስለዚ ከመይ ትቕረብሉ ኣለኹም? ኮርስ ብዙሕ ሕቶታት ሓቲቶምኻ መሊስካ ኢኻ ሰንጋል። ኩልኹም I'm very ሕጉስ እየ ብኡ። ግን የሰክፈካ እዩ እቲ ዝኸይድ ዘሎ። በርከ ኢሳያስ ኣብቲ ዓዲ ሃሎ ዘሎ ኬድካ በሎ እንድዩ ዘሎ። እሱ ከዓ ኩሉ ግዜ ንዓና ነናትና ምዃኑ ቀደም ነጊሩና እዩ። እዚ ግዜ ሃብናዮ ንሕና ኢና። ሶ ፕሊዝ እዚኣ ንሕሰበላ ኩላትና። ቀዳምነት ንዓኹም እቶም ምሁራንን መራሕትን። ሕጂ እቲ ናይ ብሓቂ ስራሕኩም ሒዝኩም ኣለኹም። ቀደም እውን ከምዚ ተዝህሉ ነይሩ ኣብዚ ምበፃሕና በሃላይ እየ። ህዝቢ ኤርትራ ከዓ ሕጂ ልክዕ ከምዚ ቆፎ ዝተተንከፈት ንህቢ ኮይኑ ኣሎ እሞ ነዚ ብዕቱብሲ ቀልጢፉ ኣብ ለውጢ ክዋስኣሉ ዝኽእል ምኽንያት ወይ ሃገር ክድሕነሉ ትኽእል ምኽንያት ከመይ ክንገብር ንኽእል? እንታይ ትገብሩ ኣለኹም? ሓደራኹም ከዓ don't stop till you get enough እዩ። ኤክሰለሬት ክንገብሮ ኣለና እቲ ኩሉ ኩነታት በሃላይ እየ። Thank you ፀኒልኩም ዝሰማዕኩምኒ። Thank you ሕድሪ ጀጋኑ። We will see, we will talk again. Thank you. Mic free. ኦኬ ሶሪ፣ ኣብ ሪጋ ዘለኹም ያ ጀማዓ ቀይሕ የብልኩም፣ ኣልዒልናልኩም ኢና ቀይሕ፣ ክትሕዝዋ ትኽእሉ። እስማዕ ኣለኹ ዶ? እወ ገዲም እዩ ግን ቅድሚ ኩሉ መን እዩ ዝዛረብ ዘሎ? ገዲም ኣነ ጨጓር ዳንጋ እየ፣ ዕብዮ እየ። ኦይ ጨጓር ዳንጋ ቅድሜኻ ገዲም ኣሎ። ኦ ኦኬ፣ ኣራይ በል ወርድ ኣለኹ። ሶሪ ናተይ። ደሓን ድሕሪኡ ክስታይ ትገብር ደሓን ድሕሪኡ ተዛረብ። ሰላም ሰላም፣ ርሑስ በዓል ፋሲካ። ብሓቂ እቲ ዝሃብኩምና ገምጋም ኩነታት ሃገርና ኣብ ቦትኡ እዩ። እቲ ዝሃብኩምና ገምጋም ሳዕቤን እዩ። How did we get into this ኢልካ ነብስኻ ምሕታት። እንታይ እዩ እቲ ጠንቂ? ሰኣን ግዝኣተ ቅዋም። ኣብ 2001 ኣብ ሃገርና ምርጫ ንክነካይድ ንዳሎ ነርና ኢና። ኩሉ ሰብ ዝፈልጦ እዩ። ሕግታት ተፃሒፉ ናይ ፓርቲ ድዩ ናይ ገለ ድዩ ቆፀራ ወሲድና ገሊና። ድሕሪኣ ተጠሊማ እዛ ቅዋም እዚኣ። ሳዕቤን ናይ ዘይቅዋማዊ ምሕደራ እዩ እዚ ኩሉ ንሪኦ ዘለና። ኩሉ እቲ ጎዲሉና ንብሎ ዘለና ሰብኣዊ መሰላት ይኹን ዘይምዕኩል ቅዋም እዩ ዝህበናን ዘውሕሰልናን። እንታይ እዩ መፍትሒ እንተ ደኣ ኢልኩም ኣነ ትግባረ ቅዋም 1997 እዩ። ካልእ ኣነ የድልየኒ ኢሉ ኢለ ኣይኣምንን እየ። ኣብ ካልእ ፅሑፋት ዘእትወኒ ነገር ኣይብልን እየ። There is nothing። እቲ ቅዋም ናይ 1997 ክህበካ ዘይክእል ነገር ካልእ ክህበካ ዝኽእል ነገር የለን፣ የለን። የለን እየ ዝብል ኣነ። ምምሕያሽ የድልዮ ድዩ እሱ እቲ ቅዋም ናይ 97? እወ። ምምሕያሽ ግበረሉ፣ ይመዓራረ። መተካእታ ከይሓዝኩም ዝበሃል ዘረባ ክተርፍ ኣለዎ። መተካእታ ምርጫ ጥራይ እዩ ዝመፅእ። ምርጫ ከዓ ብመሰጋገሪ መድረክ ጌርካ ኢኻ ተምፅኦ። እዛ ቅዋም እዚኣ ነቲ መሰጋገሪ መድረክ ክተሰጋግረና ትኽእል ድያ? እወ። ሓንቲ ሃገር ብሓንቲ ቅዋም እያ ትካየድ። ካልእ የብላን ኣብ ሓንቲ ሃገር፣ ቅዋም እዩ እቲ ሕግና። ቻርተር የብልና፣ ገለ የብልና፣ ገለ የብልና፣ ብቅዋም ጥራይ ኢና ንካየድ ኣብ ዝኾነት ትኹን ሃገር። ሶ ኣነ ዝብል ኣብዚ እዋን እዚ እቲ ንዓይ ከፊኡኒ ዘሎ ከመይ ጌርካ ትሰጋገር ኣይኮነን፣ ከመይ ጌርካ ነዚ ጉጅለ፣ ንዓማፂ ጉጅለ እዚ ትኣልዮ እዩ። እቲ ምስግጋር እዚ ጉጅለ እዚ ምስ ተዓለወ ኔጎሽየት ትገብር፣ ኦል ኢንክሉሲቭ ዝኾነ መሰጋገሪ ካውንስል ትመርፅ፣ ኢንዲፔንደንት ዝኾነ ነቲ ዘሎ ቅዋም ኣብኡ ተመርኪስካ ከዓ መሰጋገሪ ከዓ ኣብ ምክያድካ ከዓ ትገብር። ኣነ ንምንታይ እዚ ኩሉ ፅሑፋት ከም ዘድልየኒ ዘሎ ኣነ ይፈልጥን እየ። I don't see any reason ካልእ ፅሑፋት ከንብብ። እቲ ናይ 97 ቅዋም ሙሉእ ሕብረተሰብ ዓለም ዝጠልቦ ዘሎ እዩ ከዓ፣ rightly so። Hold on, hold on። ስማዕ ዘለኹ? ሓድነትና ስማዕ ዘለኹ ወላ የለኹም? ኣለኹ? ኦኬ፣ ራህያ፣ ሽኩራን። Hold on, hold on። ኣይረኣየንን እየ ኣነ። እንታይ ኣነ ኣይረኣየንን እዩ ካልእ ፅሑፋት ምርኣይ ዘይምርኣይ። ኣብ ጀንቨር ከለኹም እውን ክዛረብ ደልየ ነይረ፣ ግን ኣይተዛረብኩም። I don't see any reason why እቲ ናይ 97 ቅዋም ከሰጋግረና ዘይክእለሉ ምኽንያት ወላ ሓንቲ ምኽንያት ኣይርእይን እየ ኣነ። ኦኬ፣ ኣይርእይን እየ ኣነ። ሙሉእ ሕብረተሰብ ዓለም ንዑ እንዲ ዝጠልብ ዘሎ። ናይ ዩናይትድ ኔሽንስ ኦርጋኒዜሽንስ ትውከሱ ነርኩም፣ ተወከሱ። ሂውማን ራይትስ ካውንስል ናይ 97 ቅዋም ኣተግብሩ ብሎም ኣሎ። ካልእ ቦታታት ኬድኩም ተወከሱ። እታ ተጀሚራ ዝነበረት ቅዋም ትሕመቕ ትፀብቕ ተተግብርዋ ኣለኩም። 2001 እቲ ምርጫ ተኻይዱ ተዝኸውን ነይሩ ፓርላማ ምሃለወና ነይሩ፣ ሓጋጊ ኣካል፣ ፈራዲ ኣካል፣ ፈፃሚ ኣካል ምሃለወና ነይሩ። ፍሪደም ኦፍ ፕሬስ ዝበሃል ምሃለወና ነይሩ። ፍሪደም ኦፍ ኦርጋኒዜሽን ምሃለወና ነይሩ። ፖለቲካል ኣሶሲዬሽን ናይ ምግባር መሰላት ምሃለወና ነይሩ። ሪሊጅን ምሃለወና ነይሩ። ከም ካልኦት ሃገራት ፀገማት ምሃለወና ነይሩ። እወ፣ ኣብ ቅዋምና ተመርኪስና ግና ምተቃለስና እየ ነርና። ኣነ ብወገነይ መፍትሒት ነዚ ኣጋጢሙና ዘሎ ፀገም ቅዋም ናይ 97 እዩ። ከስርሓና ዝኽእል እዩ፣ ከሰጋግረካ እውን ዝኽእል እዩ፣ ኣብ ምርጫ እውን ከእትወካ ዝኽእል እሱ እዩ። ኣነ ከምኡ ኢለ እየ ዝሓስብ። ወረ ከምኡ እዩ። ዓንተቦ ሱዳን ተረቑሓ ነይራ። እወ፣ ፅቡቕ ኣብነት እዩ ናይ ሱዳን። መሰጋገሪ መድረክ እንደለና ብሉ ኣለዉ። ሕራይ ሲቪላዊ ዝኾነ ኦል ኢንክሉሲቭ መሰጋገሪ መድረክ ክንመርፅ ኣለና ብሉ ኣለዉ። ኦኬ፣ ዛትስ ጉድ። ድሕሪኡ ኣብ ምርጫኦም ይኣትዉ። ንሕና እውን ከምኡ እዩ ዘድልየና። ንኩልና ኢንክሉሲቭ ዝኾነ መሰጋገሪ ባይቶ ጌርካ፣ እቲ ናይ ግዜ ምስግጋር ከዓ ከምቲ ዶክተራ ገነት ዕቑባይ ዝበለቶ፣ we gonna need a time of rehabilitation and transitional justice ከድልየና እዩ። ን30 ዓመት ተፈና ዝነበርና ህዝቢ ኣብ ሓደ ክንመፅእ ከለና ከም ህዝቢ ብሓደ ንመፀሉ እዋናት ከድልየና እዩ። ከም ጎረባብቲ፣ ከም ሓወይ ሓውኻ ኮይንና ክንነብር ክንጅምር ኣለና። ሕጂ ሳዕቤን ምልኪ ብዙሕ እዩ ነይሩ፣ ፋሕፋሕ ኣቢሉና እዩ። ኣብ ሓደ ክንመፅእ ኢና። ከም ወዲ ኤርትራ ወዲ ኤርትራ ኮይንና ክንነብረሉ ንኽእል ከድልየና እዩ። ትራንዚሽናል ጀስቲስ ከድልየካ እዩ። ኩሉ ነገራት ከድልየካ እዩ። ሶ ስለዚ ኣነሲ ኣነ for some reason ኣብቲ እዋን እቲ እውን ኢለ እየ፣ ሕጂ እውን ክብሎ እየ ዝደሊ። I don't know፣ ፍሉይ ዝፀሓፍ ነገር ዘድልየና ነገር ኣለዎ ኢለ ኣነ ኣይኣምንን እየ። ፀጋ ቅዋም ክትህሉ ኣለዋ፣ ትሕመቕ ትፀብቕ። ከምታ ቢተወደድ ኣብርሃ ዝበላ እያ። ኩልኻትኩም ትዝክርዎ እዩ። እታ ቅዋም ጥራይ ትተግበረልና እዩ ነይሩ ፃውዒትና ቢተወደድ ኣብርሃ። ጌጋ ክረኣለይ ደኣ እምበር። ፋይናሊ ከምኣ ኢሉ ነይሩ። ቅዋም ጥራይ ትተግበረልና እዩ ዝብል ነይሩ። It doesn't matter፣ ከሰጋግረካ ክእል እዩ ኣብ ገለ ቦታ። ሙሉእ ብሙሉእ ካብኡ ዝተፈልየ 100% ቅዋም ከምፅእ እየ ዝብለካ ሰብ የለን። 100% ካብ 97 ዝተፈልየ ቅዋም ክፅሕፍ እየ ዝብለካ ሰብ የለን። 100% ካብኡ ዝተፈልየ ክፅሕፍ እየ ቅዋም ዝብለካ ሰብ የለን። ኣብ ገለገለ ቦታታት የመዓራርዮ ይኸውን። Yes, that's why we call it amendment። ዘድልዮ እንተ ደኣ ኮይኑ ኣሜንድ ትገብሮ። ግን ከንቅለካ ክእል ድዩ? እወ፣ ከንቅለካ። ክመዓራረ ዘለዎ ነገራት ኣሎ ድዩ? እወ። ብመሰረቱ ኣብ ውሽጢ ሓንቲ ሃገር፣ ኣብ ካልእ ፍልስፍናታት ክኣቱ ይደሊኒ፣ ግዜ ከይነውሓኒ። If there is a central፣ ኣብኡታት ክኣቱ ይደሊኒ ነው። ናይ ሃገርና ኩነታት ዘሕዝንን ዘሰክሕን እዩ፣ ብፍላይ ንመንእሰያት ብዘገድስ ዘሎ። እቲ ጠንቂ ግና ሰኣን ግዝኣተ ሕጊ፣ ቅዋም፣ ካልእ ነገር ኣይኮነን። የቐንየልና፣ ጽን ኢልኩም ዝሰማዕኩምና። እዚ ወደሓንኩም። ሃሎ፣ ተራ ይመስለኒ። ሓይሊ መንእሰይ ስማዕ ዘለኹ ሓደ ሓደ ብለኒ። ቴንክ ዩ ሓድነትና። ብቐዳምነት ንሕድሪ ጀጋኑ ብጣዕሚ ብጣዕሚ መድረኽ ጠቀስ ወይ ከዓኒ ኖብል ፕራይዝ ናይ 2019 ሂብናዮ ኣለና ብወገንና። ኣነ ኣብ ኖርዝ ኣሜሪካ እየ ዝቕመጥ። ካብኡ ሓሊፉ ድማ እቲ ሕጂ ሸሽ ዓርከይ ክብሎ ዝፀንሐን ፀረ ክብሎ ዝፀንሐን ንዑ ተወሳኺ እዩ። ኩሉ ግዜ ሎሚ ተወሳኺ ተዘይኮይኑ ተቃውሞ የለን ኣብ ሕድሪ ጀጋኑ። ካልኣይ ከመስግኖ ዝደሊ ከዓኒ ኣቶ ሰንጋል፣ ዶክተር እብራሂም ስራጅ፣ ዶክተራ ሳራ ብጣዕሚ ብጣዕሚ ቨሪ መሃሪ ዝኾነ ኣስተምህሮ ኢኹም ክትህቡና ፀኒሕኩም። ኩላህና ድማኒ ሳላ ክቡራት ኣድሚን ሓይሊ መንእሰይ ሓድነትና ኩሉ ግዜ እቲ ምምቕራሕ ናይ ወይ ከዓ ናይ ምምሕደራ ናይቲ ገዛኹም እሱ እዩ ከዓኒ እቲ ነቲ ኣጀንዳ ወይ ዛዕባ ብግቡእ ናብ ሙሉእ ዓለም ክዝርጋሕ ዘኽእሎ ዘሎ፣ ንሕና ከዓኒ ልብና እንዳመልአ ዝኸይድ ዘሎ ማለት እዩ። ተስፋታትና ከዓ እንዳዓበየ ይኸይድ ኣሎ። ሸሽ ዓርከይ፣ ኣነ ኣብ ኒውዮርክ ኢኻ ትፈልጥኒ፣ ወዲ ዓጣየ ሸሽ ደበሽ፣ ንፀረ ከማን ዳርጋ እንድዒ ደኣ እምበር ኣብ ገለ ገለ ኣቢልና ኣለና። ፀረ ትብሎ ዘለኻ ብጣዕሚ ብጣዕሚ ቨሪ ኣብ ቦትኡ እዩ። We have to be inclusive, number one። ካልኣይ ድማኒ ካብ ሓድሽ ሓዊ ምእጓድ፣ እቲ ተኣጒዱ ዝነበረ ሓዊ ወይ ተደጒሉ ዘሎ ንዑ ውፂኻ ኢኻ ትስሕም። 97 ቅዋም፣ እንደገና ከዓ ናይ 1952 ቅዋም ኩሉ ንህዝቢ ኤርትራ ኢሉ እዩ ወፂኡ። ግን ኣብኡ ክህሉ ይኽእል እዩ ናይቲ ዘሎ ኣብዚ መድረኽ እዚ ዘመሓድር ዘሎ ንዕኡ ዝውክል እንድሕር ኮይኑ ዘሎ፣ እንተዘይኮይኑ ከዓኒ ኣብ ሸልፍ የእቱ ከምዚ ናይ ኢሳያስ ማለት እዩ። ስለዚ ኣነ እንታይ እየ ዝብል፣ ኩሉ እቲ ቅዋም ልጓም ናይ ሓደ ፈረስ እንድሕር ልጓም ዘይብሉ ልጓም ቅዋም ማለት እዩ። ኩሉ ግዜ ዝኾነ ይኹን ኮንስቲቱሽን ካብ ታሕቲ ካብ ኩሉ ዓድታት፣ ወረዳታት፣ ኣውራጃታት እንዳበለ ነቲ ሃገር ኤርትራ ብምሉእ እኩብ ድምር ሓሳባት ናቱ ባህልታትን ትራዲሽን፣ ብሂላት ኩሉ ኣኻኺቡ ሓሳባቱ ናብቲ ፓርላማ ከመይ ገይሩ ነቲ ቅዋም ከጽድቖ ከም ዘለዎ ወይ ከዓ ብኡ ክመሓደር ከም ዘሎ፣ እቲ ዘሎ መንግስቲ ድማ ንልክዕ ክሳብ ተን 4 ዓመት ድየን ዋላ 3 ዓመት ድየን ዋላ 5 ዓመት በቲ ቅዋም ተመሪሑ ብኡ ሶሪ። እንዳ ህግደፍ ኣበይ እዩ? ሕጊ ሃሎ ግደፍ። ስማዕ ዘለኹ? እንዳ ሕጊ ግደፍ ኣበይ እዩ? ሃሎ ሃሎ። ስማዕ ኣለኹ ዶ? ሃሎ። ሓንሳብ ስማዕ ኣለኻ? ይዛረብ ኣሎ። ኦኬ ኦኬ ቴንክ በጊዕ ዩ። ትሓርድ ዶ? እወ ኣቲ ከልቢ ዕስለ፣ ውፂ ከልቢ ዕስለ። ርሑስ ኣውደ ዓመት ትግበረልና፣ ርሑስ ኣውደ ዓመት ትግበረልና። በጊዕ ኩሉ ሕረዲ፣ ዙረት ከዓ ናይ ኣዴታትና ጌርክ ስርሕያ። ሕጂ ውረድለይ ይዛረብ ኣለኹ። ኦኬ። ስለዚ እንታይ እየ ክብል ደልየ፣ እቲ ኢንክሉሲቭነስ ከምቲ ፀረ ክጠቕሶ ዝፀንሐ ኣድላይ እዩ። ሕጂ ሓንቲ ተድልየና ዘላ እንታይ እያ? ባይቶ ኮንክሉሲቭሊ ብጣዕሚ ሳክሰስፉል ዝኾነ ኣገባባት ካልኣይ ጉባኤኡ ወዲኡ ኣሎ። ባይቶ ከዓ ቅድሚ ኩሉ እዚ ሕጂ ዘሎ ምብርባር ናይ ይኣክል ድዩ ወይ ከዓ ናይ በዓል ኣቶ ሰንጋል ዶክተር እብራሂም ስራጅ ዝብልዎ ዝነበሩ ነዚ ኩሉ ክለሰ ሓሳባት ዘብልዎ ዘለውን ኣብ ባይቶ እቲ ህንፃ መንግስቲ ይኹን ፖለቲካል ቻርተር ይኹን ወይ ከዓኒ ሮድማፕ ወይ ከዓኒ ድራፍት ኦፍ ኮንስቲቱሽን ዝብል ኩሉ ናይ 97 ይኹን ናይ 1952 ኩሉ ኣብኡ ኣሎ። ስለምንታይ ኢና ሕጂ ንሕና ነቲ ዝሓለፈ 600 ወከልቲ ዝነበሮ ናይ ኣዲስ ኣበባ ኣብ ደብረ ዘይት ዝተኻየደ ባይቶ ንዕኡ ኣብ ቦታ ን14 ዓመት ጠጠው ኢሉ ዝነበረ ሕጂ ብዓወት ተሰላሲሉ ኣብ ስዊድን ካብ ጁፂ ኩሉ ሰብ ካልኣይ ኮንግረስ ገይሩ ኣሎ። ስለምንታይ ኢና ንዑ ካፒታላይዝ ዘይንገብሮ? ንምንታይ ኢና ኸ ነቲ 17,000 ሰላማዊ ሰልፊ ዝተኻየደ ኣብ ስዊዘርላንድ ንዕኡ ካፒታላይዝ ዘይገበርናዮ? ስለምንታይ ኸ እዚ ሕጂ ይኣክል ዝበሃል ዘሎ ኣብ ሙሉእ ዓለም፣ ኣብ ሙሉእ ስቴታት ኣሜሪካ ይኹን ኤሮጳ ይኹን ኣብ ሙሉእ ዓለም ይኣክል ዝብል ዘሎ ንዕኡ ኸ ስለምንታይ ኢና ካፒታላይዝ ክንገብሮ ዘይከኣልና? Because we are not connecting the dots. We have to connect the dots. ሕጂ ኣነ ሕቶይ ኢደይ ሓፍ ኣቢለ ነይረ ንሰንጋል ወይ ከዓ ንዶክተር ስራጅ ወይ ከዓ ንዶክተር ሳራ ክሓቶም ሓሲበ ዝነበርኩ፣ እቲ ኣውፂኹሞ ዝነበርኩም ኣብ ደንቨር ይኹን ወይ እውን ኣብ ኣትላንታ ተዘጊቡ ዝነበረ 35 ነጥብታት፣ ንሱሲ የለን ድዩ ኣብቲ ናይ ባይቶ 154 ኣውፂኦሞ ዝነበሩ ናይ ሮድ ማፕ ይኹን ናይ ህንፃ መንግስቲ ይኹን ናይ ፖለቲካል ቻርተር ወይ ከዓ ናይ ንድፊ ቅዋም ዝብል ኣብኡ የለን ድዩ? ኣብኡ ከሎ ተጠቒሱ ከሎ ግን እንታይ ኢና ንዕኡ ጎኒፅካ ካልእ ሓዊ ምእጓድ ኣክን ንምግባር ንዘላትካ ማኪና የዐሪኻ እንተ ደኣኒ ናብቲ ክትሰጋገር ክኢልካ እቲ ዝበለፀ ካብ ሓዳሽ መኪና ወይ ከዓ ማኪና ካልእ ገዚእካ ንዓ ትራሽ ምግባር ካልእ ከዓ እንደገና ምግዛእ ትራሽ ምግባር ከይሰገርካዮ ነቲ ነዊሕ ጉዕዞ ንተርፍ ስለ ዘለና ሲ ሕጂ ንምንታይ ኢና why don't we connect the dots? ሕቶይ ኣነ ኢለ ሓፍ ኣቢለ ዝነበርኩ ሲ ኣብዚ ናይ ባይቶ ዝካየድ ዝነበረስ ወከልቲ ሰዲድኩም ዶ ኣይሰደድኩምን? ከም ናይ ስኒት፣ እዚ ሕጂ ክትቡና ዝፀናሕኩም ከ ምስቲ ነቲ ባይቶ ተሃብኩሞስ እንታይ ሽግር ኣለዎ? ወይ ከዓ ነቲ ባይቶ ኸ ኣብቲ ሕጂ ዕድመ ተኻይዱ ዘሎ ናይ ካሊፎርኒያ ኣብኡ መፂኦም ክዋስኡ ወይ ከዓ ብሓባር ኮይኑ ንክሰርሕ ሲ ስለምንታይ ዕድመ ዘይግበረሉ? ስለምንታይ ኢና ንሕና ኣብ ርእሲ ርእሲ ንደራረብ? ኣብ ኣሜሪካ ሕጂ about 11 to 12 states ዝኾነ ኣኼባታት ተካይዳ ነይረን። ትማሊ ከማን ኣብ ኣትላንታ ነይሩ። ብጣዕሚ ውዕውዕ ዝኾነ ኣኼባታት እዩ ዝካየድ ዘሎ ኩሉ። ነዚ ኸ እንድሕር connecting the dots ወይ ከዓ ነቲ እንተ ደኣኒ ብስሩዕ ኣገባባት ምስቲ ሓደ ፅላል ናይ ባይቶ ንዑ እንድሕር ዘይድግፍ ኮይኑ ሲ እቲ ዕላማ ምሽ ስርዓት ዘሎ ኣልጊስካ ቅዋም ዘሎ ምሕደራ ንምንጋሲ ንምንታይ ኢና ንባይቶ እንድሕር ጌጋታት ኣለዎ ኣብኡ ኣቲኻ ዘይትዕርዮ ካብ ሓድሽ ትፈጥር? እቲ ባይቶ እውን እኮ ክብገስ ከሎ ፖዘቲቭ መልክዕ ሒዙ ተበጊሱ፣ ብድሕሪኡ ግን ኣብ ደውታ ኣትዩ ነይሩ። ምክንያቱ እንታይ? ካልእ ክምስርቱ ስለ ዝህንደዱ ዝነበሩ እዩ። ሕጂ ኣነ እንታይ እየ ዝብል? Let's connect the dots። እዚ ዘሎ ሕጂ ፖቴንሻል ኤነርጂ፣ እዚ ዝካየድ ዘሎ ውዕውዕ መድረክ ጠቀስ ዝኾነ ናይ ይኣክል ኣብ ሓደ ጠርኒፍና ንኩሉ ኣላጊብና ብሓደ ውክልና ወይ ብባይቶ፣ ነቲ ባይቶ እውን ኣምፂኻ ኮፍ ኣቢልካ ኣብ ሕድሪ ጀጋኑ ሕቶን ብመልስን እንታይ እቲ ጉዳቱ ምውፃእ ፅቡቅ እዩ፣ ክዕደሙ ኣለዎም። ኦኬ፣ ዝኾነ መፂኡ ኣብዛ ሕድሪ ጀጋኑ እንተደኣኒ በሪህሉ ብድሕሪኡ ጥራሕ ተዛሪብካ ምኻድ ዘይኮነ ቆፀራ ጌርካ ከመይ ጌርካ ኣብ ተግባር ክውዕል ዝኽእል ነቲ ክለሰ ሓሳብ ክግበር ኣለዎ እየ ዝብል። ናይ ምሁራት ምብዛሕ፣ ናይ ሓይሊ መንእሰይ ምብዛሕ፣ ናይ ገዳይ ምብዛሕ ዘይኮነ ንኩሎም ብሓደ ኣምፂኻ ከመይ ጌርካ ኢኻ ህፁፅ ዝኾነ ነዚ ህፁፅ መድረክ እዚ ከመይ ጌርካ ኢኻ ሓደ ኣፍ ኮንካ ዋን ሳይኮሎጂካል ሜክኣፕ ወይ ከዓ ሓደ ስነ ኣእምራዊ ህንፃ ናይ ሕብረተሰብ ኤርትራ፣ እሱ ከዓ ስርዓት ኣልጊስካ ግዜያዊ መሰጋገሪ መንግስቲ በዚ ዘሎ ቅዋም ወይ ከዓ በዚ ዝሃብኩምና 35 ነጥቢ ወይ ድማ በቲ ናይ ዘሎ ኩሉ እንድሕር ርኢኻዮ ንዕኡ ኣብ ሓደ ካፒታላይዝ ጌርካ ክሰጋገር ዘይከኣል ስለምንታይ እዩ? ኩሉ ግዜ ሓድሽ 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 ስርዓት ኢሳያስ እውን ሜድያታት ባዕሉ ዝኸፈተን ኣሎ። ንዕኡ ዋላ ፅረፍኦ ግን ሓዊ ምእጓድ እዩ። ሕጂ እንታይ ይኸውን ማለት እዩ? ኣብ ክንዲ ሓደ ድልዱል ዝኾነ ሓይሊ ተጠርኒፉ ብሓደ መልክዕ ዝኸይድ ኣብ ውሽጥኻ ሓይልኻ ንምድኻም ሸንኮለል ይብል። ሽዑ ክላዚኦም ስቕ ኢሎም እዮም፣ ክላዚኦም ሓንቲ ይገብሩ እዮም እንዳበልካ ዝሓለፈ 14 ዓመት ይኣኽለና እሞ ሕጂ ኣነ ክላበዎ ዝደልየ ዘለኹ ነዞም ኣሕዋትና መፂኦም ዝነበሩ ሲ ናብ ባይቶ ከይዶም ተወኪሶም ዶ ኣይተወከሱ፣ እንተዘይተወከሱ ከዓ ከም ለበዋ ክውከስዎም ከም ዘለዎም፣ እቲ ኣውፂኦሞ ዘለዉ ነጥብታት እውን ንባይቶ ክህብዎ ከም ዘለዎም። ካልኣይቲ ለበዋይ ከዓ ሕድሪ ጀጋኑ ንባይቶ ወዲኦም ስለ ዘለዉ ፈፃሚት መሪፆም፣ ማእከላይ መሪሕነት ተመሪፁ፣ 61 ኣባላት መሪፆም ኣለዉ፣ ሸውዓተ ከዓ ናይ ፈፃሚት። ነዚኦም መፂኹም ኣብ ዝቐልጠፈ ግዜ ብሰሙን እዚ ዋላ ኣብዚ ወርሒ እዚ ዓዲምኩም ኩሉ እቲ ዘሎ ድማ ክህቡና እንታይ ተኻይዱ ዘሎ ክህቡና ከዓ ኣነ እላቦ ብል። ሓውኹም ኣልኣሚን ካብ ኦኬ፣ ኣልኣሚን፣ ታንክ ዩ። መፂኦም ነይሮም እንዲዮም እቲ ከይኣተዉ ከለዉ ኣኼባ፣ ግን ሕጂ ፅቡቅ ኢንፎርሜሽን ኣምፂኻልና ኣለኻ። ክንረኽቦም ክንፍትን ኢና፣ ከነምፅኦም ኢና። እዚ ክልተ ቅነ እዚ እኮ እንድዒ ዳርጋ ቢዚ ኣሎ እቲ ሩም፣ ግን ክንቅርቅሮም ኢና ኣገዳሲ ጉዳይ ካብ ኮነ። ታንክ ዩ።